ለዘመናት የባህር በር ጉዳይ በታሪክና በፖለቲካ መድረኮች ብቻ ሲነሳ ቆይቷል። አሁን ግን ይህ ወሳኝ የብሔራዊ ጥቅም አጀንዳ ወደ መማሪያ ክፍሎች ዘልቆ ገብቶ ተማሪዎች ሰማያዊውን ቀለም በካርታ ላይ ብቻ ሳይሆን ቁልፍ የብሔራዊ ጥቅም አጀንዳና የኢኮኖሚ የጀርባ አጥንት መሆኑን እንዲረዱት እየተደረገ ነው። ይህም በትውልድ ውስጥ የሰለጠነ ዲፕሎማሲንና የቀጠናዊ ትስስር መንፈስን ይገነባል። የባህር በር ያለውን ጠቀሜታ በትምህርት ቤታችን ውስጥ በተለያዩ ትምህርት ዘርፎች ላይ ተምረናል ወይም ደግሞ ለሀገራችን የሚያበረክተውን አስተዋጽኦ ተነግሮናል ማለት ነው። በጂኦግራፊ በሂስትሪ በነዛ ትምህርቶች ውስጥ አንድ ሀገር ከባህር በር የምታገኛቸው ብዙ ጥቅሞች እንዳሉ ተነግሮናል። ከነዛ ብዙ ጥቅሞች ውስጥ መካከል የተለያዩ ወጪዎችን ትቀንሳለች ለጎረቤት ሕጂ እንታይና ንርኢ ዘለና ኣብዚ ከም ትሪእዎ ዘለኹም ማለት ብዙሕ ሰብ ነዚ ኣጀንዳ ናይ ባሕሪ ይላገፅ እዩ ዘሎ ዝቆልዓ ዝገብሮን ዝብሎን ኣይፈልጥን እዩ ዓንጃል እዩ እሽነት ኣለዎ ገለ እንዲና ንብል ኩሉ እዚ ነገር ሓቅነት ኣለዎ ነዳዩ ኩሉ እዚ ሓቅነት ኣለዎ እዩ በቲ እሱ ዘርኦ ዘሎ ዘርኢ ግን ክሳዕ ክንደይ ከቢድ ዘርኢ ምዃኑ ክንግንዘቦ ኣለና ኣብ ቤት ትምህርቲ ካሪክለም ናይዚ ባሕር በር ዝብል ከም ሓደ ኣገዳሲ ትምህርቲ ገይሮም ነቶም ቆልዑ ኣብ ካሪክለም ናይቲ ትምህርቲ ኢትዮሞ ከም ዘለውን ብታሪክን ብጂኦግራፊን ኢሎም ማለት እዩ ከም ትሪእዎ ዘለኹም ብሃገራዊ ቴሌቭዥን ድማ ፕሮሞት ይገብርዎ ኣለዎ ስለዚ ከም ንሪኦ ዘለና ብልፅግና ንልውላውነት ናይ ኤርትራ ንምድፋር ዝኸዶ ዘሎ ርሕቀት ነፍሱ ዝኻለ ዓውዲ እዩ ኣዝዩ ገጅፍ ኣዝዩ ሰፊሕ ዝኾነ ጎስጓሲ ዝገብር ዘሎ እዚ ሕጂ ዝገብሮ ዘሎ ንምንታይ ይፈልጥኩም ዶ እዚ ሕጂ ዲስትራክሽን ታክቲክስ እዩ መጀመርያ ብወታደራዊ ዓቕሚ ኣፈራሪሁ ናብ ኤርትራ ክመፅእ ከም ዝደልዩ ኣርኢና ነይሩ ትዝክሩ ኮይንኩም ኣብቲ ቀዳሞት ገፅ ብፍላይ ናይ 24 ዝነበረ ከምኡውን ክሳብ እዚ ኩናት ናይ መኒኻ ትብሎ ዝጅምር ኩናት ናይ ኢራን ናይ ኣሜሪካን እስራኤልን ክሳብ ዝጅምር ብወታደራዊ ዓቕሚ ከምፅኦ ዝኽእል ይመስሎ ነይሩ ሕጂ ግን እቲ ናይ ወታደራዊ ተኽእሎታት እናሞተ ስለ ዝኸደ እንታይ ክገብር ፈቲኑ ፒቨት ገይሩ ኣሎ ናበይ ክሳብ ንኩናት ዝኸውን ድልውነትን ምቹእነትን ዝፍጠረለይ እንታይ ገብረ ኢሉ ዝሰፍሐ ፕሮፓጋንዳ ኣብ ህዝበይ ክገብር እየ ንኤርትራ ከይጠቐስኩ ነቲ ከይጠቐስኩ ዓብዪ ሕፅበተ ኣእምሮ ክገብር እየ ኣብ ዝብል ይወዲቑ ዘሎ እዚ ድማ ምስቲ መኒ ፋንድ ዝገብሮ ዘሎ ኣብ ብልፅግና እንተሪኢኻ ነዚ ስምዑ ሓደ ግዜ ንኩሉ ነገር ምርዳእ ኣገዳስነት ኣለዎ unveils UAE-funded defense research laboratory focused on AI, cybersecurity. Ethiopia has inaugurated a UAE-funded advanced defense research laboratory at the Ethiopian Defense University, aimed at strengthening the country's capabilities in artificial intelligence, cybersecurity, advanced manufacturing, and defense technology. The facility, built under the Ethiopia-UAE bilateral development partnership, was officially opened by Defense Minister Aisha Mohammed, who described it as a flagship project that will enhance national security through innovation, research, and technology transfer. The laboratory includes specialized facilities for AI, cybersecurity. ኢትዮጵያ ናይ ኢማራት ላቦራቶሪ ከም ምዃና ኣብዚ ሕጂ ኣነ ሓድሽ ነገር ዝበኩም ሓበሬታ የብለይን እዚ ከም ቅቡል ውሰድዎ ብልፅግና ንኢትዮጵያ መጋበርያ ወይ ናይ ሓንቲ ግዝኣት ናይ ኢማራት ትመስል ገይርዋ ከም ዘሎ ኩልና ንሰማማዓሉ ነገር እዩ ሓድሽ ነገር ኣይኮነን የግዳስ እንታይ እቲ ዘገርም እቲ ገዛኢ ኣካል ዝገብሮ ዘሎ ኣብቲ ሃገር ኢንቨስትመንት ግን ኣሻቓሊ እዩ ምክንያቱ ናይ ኤአይ ላቦራቶሪ ወይ እውን ናይ ቴክኖሎጂ ላቦራቶሪ ናይ ሳይበር ሴኪሪቲ ናይ ኣድቫንስድ ማኒፋክቸሪንግ ብላብላ ዝብል እቲ ኢማራት ዝበሃል ዝተኣታትዎ ዘሎ ባዕሉ ፋንድ ዝገበሮ ባዕሉ ብገንዘቡ ዝሰርሖ ዘሎ እዚ ፈሲሊቲ እዚ ኣመሪቑሎም ኣሎ ሕጂ ኢማራት ዝበሃል ገንዘብ ኣለዎ ክገብር ዝኽእል እዩ ብዙሕ ነገራት ይገብር ኣሎ ንምንታይ ናብ ብልፅግና ክንዲዚ ይገብር ኣሎ እንድሕር ኢልኩም ካብ ብልፅግና ንላዕሊ ክረክብ ኣይክእልን እዩ ኢማራት 1 ሚልዮን ተቐማጦ ዘለዎ ኦፍኮርስ ዜጋታት ናይቲ ሃገር ማለት እዩ እቶም ዝበዝሑ ስደተኛታት እዮም 8 ሚልዮን ዝኾኑ ስለዚ በታ ዘላቱ ንእሽተይ ሃገር ብዙሕ ፓወር ፕሮጀክት ክገብር ኣይክእልን እዩ ስለዚ ንኢትዮጵያ ናይ ኣፍሪቃ ዲፕሎማሲ ሰንተር ዝኾነ ልዕሊ 100 ሚልዮን ህዝቢ ዘለዎ ነዚ ኣብ ኣዲስ ኣበባ ዘሎ ስርዓት ፅቡቅ ጌርካ ብምሓዝ እንታይ ክትገብር ትኽእል ነቲ ናትካ ጭዋዳ መንይሱ ከም ዝጎልሕ ክገብሮ ትኽእል ሕጂ ክልተ ነገራት ተስተበል ጉዳይ ናይ ሱዳን ብጣዕሚ ሕማቕ ስዕረት የጋጥሞ ስለ ዘሎ ፅዑቕ ዝኾነ ፃዕሪ ኣብ ኣዲስ ኣበባ ንብልፅግና ንምድሓን ንርኢ ኣለና ንብልፅግና ንምድሓን ዝግበር ዘሎ 2-3 ከረየኩም እየ ክንምንታይ ፃዕሪ ይግበር ከም ዘሎ ኩሉ እዚ ዝገብሮ ዘሎ ብልፅግና ዲፕሎማስያዊ ጭዋዳ ስለ ዘለዎ ወላ ሓንቲ የብሉን بدحر مجارجات دشفنوا له زلوا جن relevance نكلوا
ጠለብ ብዓለም ደረጃ ቆላሕታ ንኽረክብ ዓለም ኢትዮጵያ ጽቡቕ ይሰርሕ ከም ዘሎ ብልጽግና ጽቡቕ ከም ዘሎ ንኸጉልሕ ዝኽእል ዝተባህለ ኩሉ ዓይነት ምድላዋትን ሓገዛትን እዩ ዝግበረሉ ዘሎ ሓደ ካብኡ እዚ ሕጂ እትሪእዎ ዘለኹም እዚ ኢማራት ብዙሕ ፕሮጀክታት ብፍላይ ናብ ወታደራዊ መዓላ ክቕየር ዝኽእል ኩሉ እዚ እትሪእዎ ዘለኹም እንጂ ናብ ወታደራዊ መዓላ ክቕየር ዝኽእል እዩ ነቲ ንሳቶም ክገብርዎ ዝደልዩ ዘሎ ወታደራዊ ምስፍሕፋሕ ንኢትዮጵያ ከም ኣጋረኛ ሰራዊት ወይ እውን ከም ሓደ መርሰነሪ ኣብ ዳዕመ ሰሪዕ ንሕሜትን ነቲ ሰራዊት ናቱን ልክዕ ከምዚ ናቶም ተልእኮ ዝፍፅም ገይሮም ድዮም ገይሮሞ ግን ኣይዋፅኦምን መንግስቲ ስለ ዘይኮነ ንሱ ስለዚ ወላ ብጎቦ ኬትካ ብነፋሪት ኬትካ እንተሓገዝካዮ በቲ ገይረ ገለ ምፂኻ ኣይኣክልን እዩ ንሃገር ከተፍርስ ኣይሰለጠን ስለዚ ሃገር ብሃገር ክትቆፃፀር ክትክእል ኣለካ ንመን ንብልፅግና ሙሉእ ተቆፃፂርካ ኣጀንዳታትካ ጌርካ ንሱ ክሕይለሉ ዝኽእል መንገዲ ፈጢርካ ንዑ ተጠቒምካ ናብቲ ካልእ ኣጀንዳታትካ ንክትወስዶ ማለት እዩ ስለዚ እዚ ሕጂ ንሪኣ ዘለና ናብ ልምዓት ከም ዘተኮረ ምሲልካ እናተዳለወ ንክፀንሕ ዝመስል እዩ ብርግፅ እቲ ዝግበር ዘሎ ፕሮጀክታት ኣነ ሓንቲ ዝፈልጣ ዝያየ እዚ ኩሉ ገንዘብ ዝፈስስ ዘሎ ኢማራት ተደይ ሰሊጥዎ ወይ ፋሓተይልዎ ንኢትዮጵያ እዩ ሕብረት ሶቪየት መዓት ቢልዮናት ገንዘብ ሂቦም ነይሩ ደርጊ ምስ ወደቐ ዕዳ ይበሃል ግን ብዙሕ ንዕዳ ንራሻ ክኸፍሉ ዝተጨነቕዋ ይረኣናን ብዙሕ ካብኡ ድማ ራሻ ሕድገት ጌራትሎም እያ ሃይለ ስላሴ እኮ መዓት ዕዳ ነይርዎ እቲ ዕዳታት እቲ ብዓብ ክፋል ሕድገት ተገይሩሎም እዩ እንታይ ንማለት ሓደ ግዜ እዚኦም ኳ ብዕዳ ተበሊዖም እዮም ገለገለ እዩ ኖ ኣይ ቲንክ ዲስ ፒፕል እቶም ንዖም ዘለቅሕዎም ይቀያየሩ እዮም ካምቢያ ይወፅኡ እቲ ሓደ ይፀንሕ ምሽ ናብ ንቻይና መዓት ተለቂሓላ ካብኡ ንላዕሊ ከተለቅሕ ስለ ዘይትኽእል ተፀጊዓ ኣላ ካልኦት ሃገራት ቦታ እናተኩ ይመፅእ ኣሎ ስለዚ እዚ ጎረቤትና ሃገር ቀሊል ዘይኮነ ሃገር እዩ ምክንያቱ ዘለዎ ድጋፋቲ ወላ ኣፋፌት ሞት ከሎ እዮም ክድግሞ ዘየፀግሞ ከም ሓደ ኤርትራዊ ኮንካ ክትሪኦ ከለካ ናይ ብሓቂ ይሕዝነካ እዩ ማለት ክሳብ ናይ መወዳእታ ደቂቕ ብልፅግና ኣብዚ ሕጂ ክትሪኦ ከለካ ምስ ናይ ፋኖ ምሕያል ናይ ህወሓት ውዳቤታት ኩሉ ነገራቱ ኩነታት ናይ ሴኪሪቲ ናይ ኢትዮጵያ እንተሪእካ ብልፅግና እዚ ክቕፅል ይኽእል ዶ ገለ ኢልካ ንኽትዛረብ ዝኣክል ኩነታት ኣለካ ብልፅግና ንክንደይ ክቕፅል ይኽእል ኢሉ ሰብ ብዙሕ ይዛረብ የግዳስቶም ንዑ ደጎምቲ ናቱ still they are trying their best to save his ass ከትሕንዎ ዝገብርዎ ዘለዉ and one of them is this trajectory of this region and the continent. I'm especially grateful to the Minister of Defense for co-hosting the symposium and to every delegation that has traveled from more than 40 African nations to take part in this gathering. I'd like to thank the 25 industry partners who traveled from the United States to showcase American commercial excellence in logistics and communication. This robust participation demonstrates our shared determination to strengthen Africa's security through practical cooperation. Today we come together. እዚ ትሪእዎ ዘለኹም ኣምባሳደር ናይ ኢትዮጵያ ኣብ ኣሜሪካ እዩ ኤርቨን ማሲንጋ ሓደ ሲምፖዚየም ናይ ኣሜሪካን ካልኦት ብዙሓት ሃገራት ኣፍሪካ ዝተሳተፍዎ ናይ ወታደራዊ ሎጂስቲክስ ዝትንክፍ ብሚኒስትሪ ምክልኻል ናይ ኢትዮጵያ ዝተዳደወ እዮም ዝብሉ ሓቀኛ ምስሊ ናቱ ኢማራት ፋንድ ዝገበረቶ ምዃኑ ክትጠራጠር ኣይትኽእልኒ ካብዚ ወላቶም መምፃእ ናይቶም ሃገራት ገለ ክትሪኦ ከለካ እዚ ሕጂ ንሪኦ ዘለና ናይ ኣሜሪካ ኣምባሳደርን ከምኡ ድማ ናይቲ ኣፍሪኮም ዝበሃል ሓላፊ መፅኡ ኣብኡ ዝገበሮ ነቲ ግብፂ ኤርትራ ኣብ ካይሮ ዝገበርዎ ኤርትራ ግብፂ ሶማልያ ዝገበርዎ ናይ ብሓቂ ብልፅግና ስለ ደሰንበደ ኣሜሪካ ጠሊማቶም እያ ዝብል ዘረባ እውን ዝያዳ እናተዘርበ ስለተረኣየ ንዑ ኮምፐንሴት ንምግባር ኣሜሪካ ስቲል ምስ ኢትዮጵያ ከም ዘላ ኢትዮጵያ ተገድሶም ምዃና ንኸፍልጡ ዝመስል ዘረባ ኢና ንርኢ ዘለና ሓውሲ መቐሸሽ እውን ክትብሎ ትኽእል ኢኻ ግን ኣጋይ እቲ ዕላማ ናይ ኣሜሪካ ግንፁር እዩ ሰራዊት ናይ ኣሜሪካን ወታደራዊ ዓቕሚ ናይ ኣሜሪካንስ ንናቶም ኣጀንዳ ኣገዳሲ ምዃኑ ካልእ ናብ ቀይሕ ባሕሪ ናይ ቦለ ትብሎ ከም ድሌትኩም ኮይኑ እሱ ሓጆጆ ክኸውን ንኽእል ምስ ኤርትራ እውን ክንገብሮ ንኽእል ኢና እቲ ሰራዊት ናይ ኢትዮጵያ ብዙሕ ህዝቢ ስለ ዘለዎ ጉዳይ ናይ ቴሮሪዝም ድዩ ንገለ እቲ ወታደር ናይ ኢትዮጵያ ከም ዘገድሶም ንዓታቶም ንዑ ዝትንክፍ ኣጀንዳታት ምስ ኢትዮጵያ ንክገብሩ ፀገም ከም ዘይብሎም እዮም ዘርእዩ ዘለዉ ሓደ ካብቶም ናይ ኣፍሪኮም ሓላፊ ዘለዎ ናው መፂኡ ነይሩ the importance of what logistics and communications bring. This is the first time that we've combined both logistics and communications, but they are absolutely critical, as everyone knows, to military operations, and you can't conduct operations without them. Unfortunately, we don't always invest in logistics and sustainment like we should. And so this is part of why we're here, is to highlight the importance of that, to highlight the importance of that foundational investment, and that no matter what weapons
كم تريو ዘለኹም ብዛዕባ ናይ ወታደራዊ ሎጂስቲክስን ኮሚኒኬሽንን ብዛዕባ የክዛረብ ኢለ መፅእ ኣብዚ ምክንያቱ ንዝኾነ ይኹን ወታደራዊ ምንቅስቃሳት ክትገብር ከለኻ ኣዝዮም ኣገደስቲ ባእታታት እዮም እዚኦም ይብላሉ እዞም ባእታታት እዚኣቶም ብዘይሱ ሓደ ዕውት ዝኾነ ወታደራዊ ኦፕሬሽን ክትገብር ኣይትኽእልን ኢኻ ሎጂስቲክስ ናትካ ነቲ ትገብሮ ኩሉ ነገር ክሕግዝ ብዝኽእል መንገዲ ክዳሎም ዝኽእል ከምኡ እውን እቲ ኮሚኒኬሽን ድማ ክልቲኡ እቲ ርክባት እውን ኣገዳሲ ምዃኑ እዩ ዝምህሮም ዘሎ እዚ ሕጂ እንታይ ዘርእየካ ኣሜሪካ ንብልፅግና ሓንቲ ካብቲ ለንቀነ ብብዝሒ ኣዛራቢ ኮይኑ ዝቐነ እዚ ሓደ ኣርቲክል እውን ኣብዚ ተፃሒፉሎ ምስ ከተተሓሓዞ ትኽእል ኢኻ ኣብ ሓደ ኣርቲክል ወፂኡ ኣብዚ ኣፍሪካ ኢንቴሊጀንስ ዝብልዎ እንታይ እዮም ዝብሉ ዘለው ምሳት ፕሎስ ወይ ከዓ ስፔሻል ኣድቫይዘር ናይ ዶናልድ ትራምፕ ኣብ ኣፍሪካን ሃገራት ዓረብን ምሳት ፕሎስ ምስ ኤርትራ ዝገብሮ ዘሎ ዝምድና ነቲ ዝምድና ናይ ኣሜሪካ ኣብ ቀርኒ ኣፍሪካ ሓደጋ ክገብረሉ ይኽእል እዩ ምክንያቱ ኣመና ምስ ኤርትራ ዝምድና ክፈጥር ምፍታኑ ንኢትዮጵያ ከምኡ ድማ ምስ ኤርትራ ተራዲ ኮነስ ምስ ግብፂ ምስ ሶማልያ ምስ ኤርትራ ሓደ ዓይነት ክዳን ክገብር ምፍታኑ ንኢትዮጵያ ዘጓኒ ከምኡ ድማ ኢትዮጵያ ምስ ሶማሊላንድን እስራኤልን ዘሎ ዝምድና እውን ክሃስስ ዝኽእል ከም ዝኾን ኢሎም እዮም ዝዛረቡ ዘለው ናይ ዘርእየካ እዚ ኣጋይ እዚ ሕጂ ንሪኦ ዘለና ኣብ ኢትዮጵያ ነዚ ኣብ ግብፂ ኣብ ካይሮ ዝተኻየደ እሞ ዓብይ ጫውጫውታ ፈጢሩ ዝቐነየን ዝቕፅል ዘሎን ናቱ ኤክስቴንሽን ካውን ከም ዘሎ ወይ እውን ናቱ ካውንተር ንዑ ንምግባር ምክንያቱ ኣብቲ ውሽጢ ምምሕዳር ናይ ዶናልድ ትራምፕ ዝተፈላለዩ ሓይታት እዮም ዘሎ ስቴት ዲፓርትመንት ኣብ ኣሜሪካ ብማርኮ ሩቢዮ እዩ ዝውነን ዘሎ ወይ ዝምራሕ ዘሎ ማርኮ ሩቢዮ ድማ ቀጥታ ናይ እስራኤል ረብሓ ዘገድሶ ሰብ እዩ ስለዚ ወላ እኳ ትካልእ ረብሓታት ናይ ዶናልድ ትራምፕ ንኣብነት ዶናልድ ትራምፕ ምስ ግብፂ ፅቡቅ ዝምድና ኣለዎ ስለዚ ናይ ግብፂ ኣገዳስነት ከም ዘለዎ እቲ መሳት ፕሎስ ዝበሃል ድማ ምስ ዶናልድ ትራምፕ ዳይሬክት ኮኔክሽን ዘለዎ ወላ እኳ ስርሑ ኣብ ትሕቲ ማርኮ ሩቢዮ እንትኾነ ግን ናይ ዶናልድ ትራምፕ ስፔሻል ኤንቮይ ካ ስለዝኾነ ምስ ዶናልድ ትራምፕ እውን ርክብ ስለ ዘለዎ ዶናልድ ትራምፕ ድማ ምስ ናይ ግብፂ መራሒ እውን ርክብ ስለ ዘሎ ሕውስውስ ዝበለ ምንቅስቃሳት ኢና ንርኢ ዘለና ስለዚ እቲ ዶናልድ ትራምፕ ዝደልዮ ምስ ግብፂ ዝተቐርበ ስጉምቲ ክውሰድ ይደሊ ማርኮ ሩቢዮ ብግምጣሉ ናይ እስራኤል ረብሓ ዘቐድም ኣካይዳ ክገብር እዩ ዝፍትን ግን ማርኮ ሩቢዮ ኩሉ ግዜ ዶናልድ ትራምፕ እናተጠንቀቐ እዩ ዶናልድ ትራምፕ ክሰጉ ከም ዝኽእል እውን ይፈልጥ እዩ ቢካዝ ዶናልድ ትራምፕ ብከምኡ ዝፍለጥ እዩ ኣንፕሬዲክተብል እዩ ብፍላይ ነቶም ትሕቲኡ ዝሰርሑ ካብ ትእዛዙ ተወፂኦም ክግልፎም ከም ዝኽእል እዩ ዝፍለጥ ስለዚ ከም ንሪኦ ዘለና ኮንፊውዚንግ ዝመስል ዝገራጮ ዝመስል ኣብ ገለገሊኡ ኣካይዳ ከም ዘለዎ እዮም ዝነግሩ ዘሎ ኣጋይን ብዝደለካዮ መንገዲ ከተሽርፎ ትኽእል ኢኻ እዚ ጉዳይ እዚ ብልፅግና ስቲል ናይ ኣሜሪካ ዓይኒ ከም ዘለዎን ቆላሕታ ከም ዘለዎን ተገዳስነት ከም ዘለዎን ከርኢ እዩ ዝፍትን ዘሎ ንዓለም ወላ እውን ኢትዮጵያውያን ምክንያቱ ደንቀነ በዛ ናይ ፅምዶ ኣመና ተሰናቢዱ ስለ ዘሎ እቲ ፅምዶ ቡ ገይሩ ንፋስ ከይእትወሉ ኣመና ፍርህን ስጋኣትን ስለ ዘለዎ ነዚ እውን ኣስተብሂልና ክንሪኦ ዘለና ኮይኑ ይስማዓኒ ስለዚ ኣጋይን እታ ፅምዶ ናብ ኣሜሪካ ምስ ከደት ኤርትራ ምስ ኣሜሪካ ፅምዶ ጌራ ዝብል ዘረባ ልዑል ስምባደ ፈጢሩሎም ነይሩ እዩ ኣሜሪካ ምስ ኤርትራ ትገብሮ ዘላ ግን ኤርትራ ዝያዳ ስለ ዝፈትው ወይ እውን ኤርትራ ስለ ዝሓልዩ ይኮኑ there are conditions that are forcing for it ኩነታት ንዕኡ ዘገድድ ኩነታት ተፈጢሩ ስለ ዘሎ እዩ እንታይ እሱ desperate for options to get himself out of the quagmire. Now, on one hand, you have Donald Trump, who is desperate for options to get himself out of the quagmire in Iran. On the other hand, you have the Houthis, the Yemeni ragtag militia, who've already opened a new front. And they have set their sights on Saudi Arabia. Over the weekend, the Houthis launched a major attack. They fired ballistic missiles and drones. They struck Saudi Arabia's oil tankers, even Aramco facilities. That is the world's biggest oil company. ሕጂ ሓደ ካብቲ ነዚ ዞባና ዓብይ ኣገዳስነት ከም ዝህልዎ ወይ እውን ነቲ ኩነታት ናይ ዞባና ኣብ ዝለዓለ ደረጃ ኣደይብዎ ዘሎ ኩነታት ዝበሃል ኩነታት ናይ ሑትን ናይ ስዑድያን እዩ ኣንዲስ ሓንቲ ነገር ካብዚኣ ክትርዳእና ትኽእል ሓደ ኣርእስቲ ንዶናልድ ትራምፕ ተገዳስነት ኣለዎ ዶ ብዶናልድ ትራምፕ ብኸመይ ይረአ ክትርኢ እንድሕር ኮንካ እቲ እዝኒ ናይ ዶናልድ ትራምፕ ዘለዎ ሚድያ እንታይ ይብል ብዛዕባ እታ ኣርእስቲ ምስማዕ የድሊ Fox The tensions escalating in the Middle East. How many times have I read that out loud? After Houthi forces attacked Saudi oil facilities over the weekend.
unraveling a years-long truce, threatening to widen the war. So they've had a rivalry, and now they're going into the bigger story, of course, our fight with Iran. President Trump has paused U.S. strikes and broker some type of end to the logjam at the Strait of Hormuz. But since we've stopped attacking over the last 3 days, there's been no attack on merchant ships through the Strait. So this is the added front. The Houthis been on the sideline. In 2025, they've been on the sideline. Now, since this war started, they've been on the sideline. They've been urged to move forward. And guess what? There are cargo planes from Iran landing in Yemen, in the Houthi-controlled areas. ሕጂ እንታይ እዩ እቲ ዝበሃል ዘሎን ዝዝረብ ዘሎን ኣብዚ ጉዳይ እዚ ኩልና እውን ከም ነሰብለሉ ዘለና ስዑድያን ሑትን ኣብ ከቢድ ዝኾነ ረጭሚ ከም ዘለውን ስዑድያ ድማ ናይ ብሓቂ ትጉዳእ ከም ዘላ ዝገልጽ ሓበሬታ ዝሕዝን ስዑድያ ትጉዳእ ከም ዘላ እቲ ትጉድኦ ዘላ ሑቲ ይሃስያ ከም ዘሎ ምክንያቱ ንሑቲ ክትሃስዮ ይትኽእል ኢና ክሃስያካ ጥራይ ዝኽእል እንደ ግዜ ደጊምና እዚኣ ንሑቲ ክትሃስዮ ይትኽእል ኢና ምክንያቱ እንታይ ኢኻ ክትሃስዮ ኣሜሪካን እስራኤልን ተዛሪዮም ወላ ሓንቲ ክገብርዎ ይከኣሉን ከመይ ገይሩ ተመሊሱ ኣሎ ስለዚ ንሑቲ ተዘራሪብካ ጥራይካ ክትፈትሖ ትኽእል እምበር ብሓይሊ ክፍታሕ ዝኽእል ሓይሊ እውን ኣይኮነን ምክንያቱ ስዑድያ ብፍላይ ምስ ካልኦት ኩሎም ተዘራርያ እውን ኣይከኣለቶ ብግምጣሉ ስዑድያ ንሱ ካህስያ ብዙሕ ተኽእሎታት ከም ዘለዎ ብተግባር የርኢ ኣሎ ሓደ ካብኡ ድማ እቲ ሑቲ ዝገብሮ ዘሎ መጥቃዕቲ ኣብ ልዕሊ ስዑድያ ጥራይ ኣይኮነን ትቐንዲ ዝሃሲ ዘሎ ዝብልዎ ኣብዚ there is another part to it ብፍላይ እቲ ብሰንኪ እቲ ስዑድያ እቲ ሑቲ ዘፈራርሆ ዘሎ ኣብ ልዕሊ ስዑድያ ዝወርድ ዘሎ ፀገም ረኣዩ ኣብዚ news, which really was underreported in American media. So the top shipping insurers have told brokers they will no longer sell war cargo insurance to any Saudi Arabia-linked ships in the Red Sea, following the attacks by Yemen's Houthi rebels in a further risk to exports from the region. Several of the leading marine war insurers at Lloyd's of London said they would exclude ካብቲ ሑቲ ዝገብሮ ዘሎ ምፍርራሕ ዝተበገሰ ሓደ ካብቲ ዝበርትዐ ንስዑድያ ፀገም ኮይንዋ ዘሎ ዝበሃል እዚ ናይ መራኸብ ኢንሹራንስ ወይ ከዓ ኢንሹራንስ ናይ መራኸብ ዝሸጡ ዝኾነ መርከብ ምስ ስዑድያ ርክብ ንዘለዋ ኢንሹራንስ ካቨር ክገብርዋ ከም ዘይክብሉ ምክንያቱ ሑቲ ብቐሊሉ ክሃርሞም ስለ ዝኽእል እቲ ክሳራታት ናቶም ላዕሊ ክኸይድ ስለ ዝኽእል ዘዋፅአና ኣይኮነን እዮም ዝብሉ እዚ ድማ ዳርጋ ነፍሲ ቅጥፈታዊ ውሳኔ ዝበሃል ምክንያቱ መራኸብ ናይ ኣማኢት ሚልዮናት ዝዋገን መራኸብ ናይ ስዑድያ ኣብ ቃልዕ እየን ክትርበያ ማለት እዩ ሪስክ ናተን ኣመና ዓብ ስለ ዝኾነ ስዑድያ ዝለዓለ ጥንቃቐ ክትገብር ክትክእል ኣለዋ እንተዘይኮነ ድማ ዓብ ሪስክ ወሲዳ ክትንቀሳቐስ ኣለዋ ማለት እዩ ሑቲ ፈጢርዎ ዘሎ ፀገም ብቐሊሉ ቀለልቲ ስጉምትታት ብምግባር ጥራይ ንስዑድያ ቁጠባ ናታ ክርፕል ዳርጋ ክርመስ ኣብ ዝኽእለሉ ደረጃ እዩ ትኸይድ ዘሎ ቁጠባ ናይ ስዑድያ ኣብ ውሽጢ 2 መዓልቲ ክርመስ ይብለኩም የለውን ግን ምንጭ ቁጠባ ናታ ክርመሰሉ ዝኽእል ኩነታት ይፍጠር ኣሎ ምንጭ ቁጠባ ማለት ስዑድያ ካልእ ቱሪዝም ዶ ገለዶ ክትብለ ትኽእል ኢኻ ቀንዲ ግን ነዳዲ እዩ ባጀት ናይቲ መንግስቲ ዝዓበየ ክፋል ኣብ ነዳዲ እዩ ዝምርኮስ እቲ ነዳዲ ድማ ኣብ ዝኸበረ ግዜ ፅቡቕ እታዊታት ትረኽበሉ ኣብ ዝነበረት ግዜ እዚ ሓደገኛ ኩነታት ተፈጢሩ ኣሎ ነዚ ኩነታት እዚ ኣነ ከም ዝመስለንን ከም ናተይ ሪቶም ብዲፕሎማሲ ጥራይ ክፍታሕ ዝኽእል ወታደራዊ ኩነታት መፍትሒ ክትገብረሉ ትኽእል ኢኻ ማለት ስዑድያ ሕጂ ንሑቲ ሃሪማ ክስዕሮ ኢልካ ዝሕሰብ ኣይኮነን ወላ እውን ከምኡ እንተኢላ ኢራን እውን ክትሕግዝ እያ ማለት እዩ ኢራን ዝኾነ ምስ ተጠቂማ ኣብ ልዕሊ ስዑድያ ክትገብሮ ትኽእል ስጉምቲ ኣሎ ብዘይ እዚ እውን ንስዑድያ እኮ ሃርማ ነይራ እያ ገደፈታ ነቲ ማዓስከራት እኮ ሃርማ ነይራ እያ ቤዚክሊ እቲ ዝግበር ዘሎ ክልተ ሪፖርት ክበኩም እየ እንታይ ይሃርም ኣሎ እቲ ሑቲ ዝበሃል ኣብዚ let's see ክልተ ሪፖርት ክበኩም እየ ንኣታተን ክገልፀልና ዝኽእል ኩነታት ማለት እዩ there was this Al Jazeera ነይራ ሓንተይ Ansarullah Houthis say they've targeted more Saudi energy facilities. They say they've hit crude oil transport infrastructure with drones. The Saudi Defense Ministry says it has also had to intercept and destroy drones coming from Iraq. It's blamed armed groups allied with Iran and insists it reserves the right to respond. Youssef Mari is in Yemen's capital Sana'a for us. And do we know the extent of this latest damage in Saudi Arabia? We don't know the extent of the damage yet. That is information to be released by Saudi authorities and the Saudi government. What we know for sure is that this is actually the first time that the Ansar Allah Houthi government has targeted the oil transport infrastructure in the eastern part of Saudi Arabia, mainly the oil that is being transported from Saudi Arabia's east to west pipeline. This is a pipeline. ሕጂ እንታይ እዮም ዝብሉ ዘለዉ ዘገርም እኮ እዩ እቲ ሑቲ ዝበሃል ከ እንታይ ዓይነት ዓቕሚ ዘለዎ ንምዃኑ ዘገርም እዩ
ብዙሕ ቦታታት ኣብቲ ዝሓለፈ ኣብቲ ከባቢ ጄዛን ዘሎ ሪፋይነሪ ከም ዝሃረመን ኣብቲ ወደብ ያንቡዕ ዝበሃል እውን ከም ዝሃረመ ክግለጽ ድሕሪ ምጽንሑ ሕጂ ድማ ናብ ምብራቕ ከይዱ ኣብቲ ቀንዲ ነዳዲ ዝፈርየሉ ከባቢ ኢራን ፐርሽያን ጋልፍ ወገን ዘሎ ናይ ነዳዲ ቦታታት እውን ኣብኡ እውን መጥቃዕቲ ኣካይዱ ከም ዘሎ እዮም ዝነግሩ ዘለዉ ብርግጽ ሓበሬታ ስእሊ ኣይትጸበዮ እዩ ምክንያቱ ካብ ስዑድያ ኢንፎርሜሽን ብሎክ ብላክ ኣውት ኣሎ ሓበሬታ ክወፅእ ከም ዘይብሉ ልክዕ ከምታ ኣብ ኢማራት ይኹን ኣብ ካልእ ዝግበረ መጥቃዕቲ ንደገ ክወፅእ ዘይብሉ ፓኒክ ራዕዲ ከይፈጥር እሞ እቲ ካልእ ኢንቨስትመንትን ካልእ መደባት ዘለዎም ሰባት ጠቕላላ ነዘን ሃገራት እዚኣተን ከይገድፍዎን ብዘይሱ እውን እቲ ፀገም ወሪድዎም ዘሎ ይርዩ ስለ ዘለዉ so this is going to be crazy ስዑድያ ዝኣክል ሃገር እምኻ ድሓን ዝኾነ ውሕልነት ዘለዎ ዲፕሎማሲ ዘለዎ ዝመስል ዝነበረ ባክ ኣት ግራውንድ ዚሮ ማለት እዩ ከምዚ ትሪእዎ ዘለዎም ሑቲ ብቐሊሉ ሓደጋ ከውድቐሉን ሽግር ክፈጥረሉ ንርኢ ኣለና ካብዚ ቀፂሎም እንታይ ክገብሩ ይኽእሉ ዶናልድ ትራምፕ እንታይ ሓገዝ ክገብረላ ኽእል ንስዑድያ I don't think there is this much ክገብሮ ዝኽእል ማለት እዩ ኣነ ብናተይ ግምት ዶናልድ ትራምፕ ዝኾነ ነገር ክገብረሉ ዝኽእል ኣሎ ኣይብልኒ እንተለውን ኣብ ካልእ ዘይተጠቀመሉ ሕጂ ናብ ስዑድያ ብፍሉይ ገይሩ ለውጢ ከምፅኣሎም ዝኽእል ኢልካ ትዛረበሉ ነገር የለን እቲ ገማግም ናይ ባቤል መንደብ ጠቕላላ ከም ዝተዓፀወ እዩ ዝንገር እቲ ትራፊክ ናቱ ኣመና ከም ዝጎደለ ብዙሕ ምንቅስቃሳት ከም ዘየለ ምክንያቱ እቲ ናይ ሑቲ መጠንቀቕታ ንኩላቶም ኣሰንቢድዎም ስለ ዝኾነ ሓደ ክመ መንገዱ እቲ ኢንሹራንስ ከዓ ንዝኾነ መርከብ ትሓልፍ ዓይኒ ሕግዝን ኢና ስለ ዝበለ ደን ቤዚክሊ እቲ ኩነታት እንታይ ፈጢሩ ኣሎ እዚ ጉዳይ እዚ ኣብዚ እውን ሓንቲ ናይ ኢራን ቀላዕ ኢሎም ኣብ ሶሻል ሚድያ ኮለል ዘብልዋ ዘለዉ እዛ ቻርት እዚኣ ፅቡቅ ጌራ እያ ትገልፀልካ ነቲ ኩነታት መጀመርያ ብሑቲ ብኢራን ዝጀመረ ንወሽመጥ ሕርሙዝ ብሎክ ድሕሪ ምግባሮም ዓለም ኣብኡ ብዙሕ ሽግራት ገጢምዋ ነይሩ ሕጂ ድማ ናብ ቀይ ባሕሪ ዝመፅእ እውን ከምኡ ገይሮም ለኩቶም ኣሎ ማለት እዩ እንዲስ ዋላ ናይ ኤርትራ ሕጂ እዚ ነገራት እዚ ኣብ ፅልዋ ክልዎ ይበላ እኳ ኩሉ ግዜ ክንዛረብ ከለና እቲ ዘሎ ፀገም ኣብ ከባቢና ንኤርትራ ዘይትንክፍ ጌርና ክንገልፆ ኣይንደለን ኢና ኤርትራ እቲ ጉዳይ ኣብ እዚ ይውሓድ ይንኣስ ይዕበ ንኣብነት ማዕድናት ናታ በዚ ወደብ እዚ ገይሮም በዚ ኣብ ደገ እዚኦም ዝኸዱ እጂ ናይ ኤርትራ ታርጌት ናገበረ ካሃርማዩ ወይ እውን ገለ ንብል የለና ግን ትን ናብ ኤርትራ ዝኸዳ መራኸቡ ኢንሹራንስ ኣለዎን እቲ ኢንሹራንስ ናተን በዚ ቦታታት ዝንድሕሪ ከይድኩም ኣይገብርን እየን ድሕሪ ኢሉ ኤርትራ ክፅለያ ዝርካቡ ንግድናታ እውን ሓደጋ ክወርዶ ይኽእል እዩ I didn't see ክሳብ ሕጂ ብንጹር ንኤርትራ ዝምልከት ሓበሬታ ዘንበብኮ የብለይ ግን ኤርትራ ንእሽተይ ሃገር ስለ ዝኾነ ብዛዕባ ክወፅእ ዝኽእል ሓበሬታ የለን ግን እቲ ሑቲ ዝበሃል ናይ ቻይና መራኽብን ናይ ካልኦትን ይሕልፍ ኣሎ እዩ ስለዚ ንኤርትራ ስፔሻሊ ታርጌት ገይርዋ ኣሎ ክብለኩም ኣይደልን እየ however እንተኾነ እቲ ፀገም ኣብዚ ቦታ ዝግበር ንኤርትራ እውን ከፊላዊ ፀገም ክህልዎ ዝኽእል እዩ ንኣብነት ኤርትራ ኣብ ስዑድያ ክልተ ሰለስተ ግዜ መርከብ መፂዋ ከም ዘሎ እዚ ኩነታት ካብ ዝጅምር ነዳዲ ካብ ስዑድያ እያ ትረክብ ዘላ እዩ ዝበሃል ስለዚ ስዑድያ እቲ መራኽብ ናታ ክንቀሳቐስ ዘይክእል ተኮይኑ ንኤርትራ እንታይ ክትገብር ትኽእል እውን ምሕሳብ የድልዮ ኣብ ኤርትራ እውን እዚ ፀገማት እዚ ከጋጥመና ከም ዝኽእል ንርኢ ኣለና ስለዚ ካብ ካልኦት ዝኸፍአና ወይ እውን ቅድሚ ካልኦት ክጎድአና ይብለኩም የለዎም ግን ንሕና ከዓ ንዓና እውን ኣነ ናይ ህዝቢ ኤርትራ ከምዛ ቀዳምነት ስለ ዘገድሰኒ እየ ዝነገረኩም ዘለዎ ንስዊስ እውን እኮ ገዲይዋ ኣሎ እዚ ነዳዲ ኣብዚ እውን ከቢር ኣሎ but Swiss is already ዝኣክል ሪዘርቭ ዘለዎ ሃገር እዩ they always think for these things ንቁጠባ ናቶም ግን ስምብራት ኣለዎ እዩ ብርግፅ ንስዊስ ስምብራት ኣለዎ ኤሮጳ ካልኦት ኤሮጳ ድማ ብዙሕ ስምብራት ኣለዎ እዚ ኩነታት እዚ ብካልእ መንገዲ ተሓልፎ ነገር የለን ንኣሜሪካ እውን ስምብራት ኣለዎ ግን ኣብዚ ቻነል እዚ ትከታተሉን ዘለዎም ኤርትራውያን ስለዝኾንኩም ኣብ ልዕሊ ኤርትራ እውን ፅልዋ ክህልዎ እዩ ሕጂ ክልተ ነገራት እየን ግን ኣብ ኤርትራ ፅልዋ ክህልዎ እዩ ኤርትራ ድማ ነዚ ተፈጢሩ ዘሎ ፅቡቕ ዘይኮነ ኩነታት ተጠቒማ እንታይ ክትገብር ክትክእል ኣለዋ ነዚ ዝፈጥረላ ዘሎ ጂኦፖለቲካዊ ረሌቫንስ ኤርትራ ተደላይት ከም ትኸውን ኣብዚ ቦታ እዚ ድማ ዝተፈላለየ ግደ ክፃወቱ ዝኽእሉ ሽርክነት ንክትፈጥር ክሕግዛ ይኽእል እዩ ስለዚ እቲ ኣሉታዊ ፀገም ከም ዘለዎ ወሲድካ ንስኻ ድማ ብናትካ ዲፕሎማስን ብናትካ ጥበብን ነዚ ኩነታት እዚ ናብ ፀጋ ናትካ ክትቅይረሉ ትኽእል መንገድኻ ኣሎ ኢና ንብል ዘለና ስለዚ ኮስትስ ኤንድ ቤነፊትስ ኢኻ እቲ ኮስትስ ናቱ ክሳራታት ናቱ ኤርትራ ባዕላ ትፈጥሮ ዘይኮነ እቲ ኩነታት ዝፈጥሮ ዘሎ እቲ መድረክ ዝፈጥሮ ዘሎ እቲ ክሳራታት እቲ ፀገማት ማለት እዩ ኤርትራ ድማ ክትቅይሮ ይትኽእልኒ ኤርትራ ግን ገለ ካብተን ሃገራት እዚ ተፈጢሩ ዘሎ ኩነታት ፀጋ እውን ከምፅኣላ ይኽእል እዩ
ንኣብነት ምስ ግብፂ ዝግበር ዘሎ ሽርክነት ወላ ምስ ኣሜሪካ ዝግበር ዘሎ ውፅኢት ናትዩ ጥራይ እንታይ እዩ ሓደ ዝተወደአ ነገር ስለዘይኮነ ክሳብ ሕጂ ወስመስ ጥራዮም ዝብሉ ዘለዎ እዮም ዝብሉ እምበር ዝተወደአ ነገር ኣሎ ምስ ኣሜሪካ ከምዚ ዲል ተፈፂሙ ከምዚ ደረጃ ተበፂሑ ዝብል ሓበሬታ ንርና ዘለና ተፈፂሙ ከሎ ብክልቲኦም ወገናት ክሓብዎ ፈቲኖም ተለው ኢትስ ኦኬ ኖ ፕሮብለም ናይ ኣሜሪካ እኳ ክሓብዎ ይክእሉን እዮም ምክንያቱ መዓት ዝፍንቅሉን ዝደልዩን ስለ ዘለዎም እቲ ናይ ኤርትራ ግን ክሕባእ ምተኻለ ብሓፈሻ ኩሉ እዚ ንሪኦ ዘለና እተን ጎረባብትና ኩላተን ሕጂ ዳርጋ ቀደም እንታይ ይብለኩም ነይረ ኤርትራሲ ብሕማቕ ዘለዎ ሃገራት እኳ ተኸቢባ ይብለኩም ነይረ ብታሕቲ ኢትዮጵያ ዝበሃል ሕንፍሽፍሽ ዘለዎ ሃገር ብምዕራብ ናትና ሱዳን ኣብ ከቢድ ዝኾነ ኩናታት ሕዚ ዘላ ሃገር ብልዕልና ዘሎ ግን የመን ዕግርግር ዘሎ ካብኡ ናብ ስዑድያ ይፅቡቕ ዘሎ ብለኩም ነይረ ወል ስዑድያ እውን ተረኻኺባ ኣላ ስለዚ ሕጂ ብኩሉ መንገዲ ፀገም ኣብ ዙርያና ኣሎ ኣብ ፀገም ኣብ ዙርያና ኣሎ ኤርትራ ግን ክሳብ ሕጂ ደሓን ዝኾነ ኩነታት ኣለዋ ካብ ኩላቶም ኖርማሊ ከምዚ ዓይነት ዕድል ክህልወካ ከሎ ረብሓሉ ኣለካ እንታይ ዓይነት ረብሓ ዝደለኻ ክዛረቦ ትኽእል ኢኻ ግን እዚ መድረክ እዚ ንኤርትራ ዩኒክ ፍሉይ ዝኾነ መድረክ እዩ ብካዝ ኩላቶም እቶም ከባቢያ ዘለዉ ከቢድ ዝኾነ ሓደጋ ኣለዎ ናይ ገሊኦም ናይ ህላዊ ሓደጋ እዩ ብልፅግና ናይ ህላዊ ሓደጋ ኣለዎ ብልፅግና ብርግፅ ናይ ህላዊ ሓደጋ ኣለዎ ሱዳን እውን ናይ ህላዊ ሓደጋ ኣለዎም ግን ሱዳን ናብ ፅቡቅ ገፃ ትኸይድ ኣላ የመን ከቢድ ሓደጋ እዩ ሕውቲ ንኩሉ ዓፂቦ ንብል ኣለና ግብረ መልሲ ናይ ኣሜሪካ ናይ እስራኤል እንታይ ክኸውን እያ ንፈልጥና ንሕውቲ እውን ቀሊል ኣይኮነ ንስዑድያ የስ ብርግፅ ናይ ህላዊ ሓደጋ እዩ ምክንያቱ እቲ ነዳዲ ማለት ብጎረሮኦም እዮም ተታሒዞም ዘለዉ ስለዚ ወይ ናብ ከቢድ ኩናት ክኸዱ እዮም ወይ ድማ ዕድል ተገይሮም ድማ ዲፕሎማስያዊ መፍትሒ ክግበረሉ ይኽእል ኢኹም እዚ ኩሉ ኣብ ግምት ኢና እናፈተሽና እናንበብና ንኸይድ ኣለና ማለት እዩ ናትና ኩነታት ድማ ተመሊሰ እዚኣ ሓንቲ ንእሽተይ ከስማዓኩም Quote, with any Saudi touch points from coverage, including ships traveling from under other flags that have made past calls at Saudi ports. This is titanic news in the oil market because, as we have shown people previously, it's not the Strait of Hormuz that gets shut down or opened by America or by Iran to a certain extent. It's the insurance companies on whether they're going to be allowed to sell. Remember, in the early days of the war, Trump actually created this wartime insurance board, which would enable these ships to go through the Strait of Hormuz, cancel it, which means they also had been able previously to export through. ሕጂ እቲ ዘረባ ብሓፈሻ ከም ዝብልዎ ዘሎ ዎል ስትሪት ጆርናል ወፂኡ ዝነበረ እዚ እቲ ተፈጢሩ ዘሎ ኩነታት ዶናልድ ትራምፕ ነቲ መስመር ናይ ንግዲ ክኸፍቶን ክዓፅዎን ኣይክእልን እዩ ኣሜሪካ እውን ኣይትኽእልን እያ ኢንሹራንስ ካምፓኒታት እዮም ዝውስንዎ እዮም ዝብሉ መራኽብሲ ኢትዮጵያ ባህር ወፂአን ወይ እውን ብወሽመጥ ሕርሙዝ ክንቀሳቐሳ ተኮይነን ዶናልድ ትራምፕ ኪዱ ስለ ዝበሎም ወይ እውን ኣይትኺዱ ስለ ዝበሎም ዘጋጥም ነገር የለን እዮም ዝብሉ እንታይ ደኣ ዕዳጋ እዩ ዝወስኖ እቲ ኢንሹራንስ ካምፓኒታት የዋፅኦም ዳይዋፅኦም ነተን መራኽብሲ ኢንሹራንስ ክንበኩም ዲና ይንበኩብን እቶም ካምፓኒታት እዮም ክውስኑ ዝኽእሉ ምናልባት ዶናልድ ትራምፕ ኣብ ልዕሊኦም ስልጣን ክህልዎ ተኮይኑ ነቶም ኢንሹራንስ ካምፓኒታት ጋራንቲ ክበኩም እየ ክብሎም ይኽእል ኣነ ጋራንቲ ክበኩም እየ ነቲ ኢንሹራንስ ናትኩም ቀፅልዎ ክብሎም ይኽእል ከምኡ እንድሕር ኢሉ ከፍቅድ ይኽእል እዮም ዶናልድ ትራምፕ ግን ነቲ ኩሉ ክመፅእ ዝኽእል ክሳራታት ከጋራንቲ ክቦ ካበይ ከምፅኦት ቢልዮንስ ስለዚ ንሪኦ ዘለና ወሽመጥ ሕርሙዝ ክኽፈት ዲ ዋላ ባቤል መንደብ ክኽፈት መንግስታት ኣሜሪካ ይኹን እስራኤል ኣይኮኑን ክኸፍትዎ ኢንሹራንስ ካምፓኒ እዮም ኢንሹራንስ ካምፓኒታት ድማ ኮንፊደንስ ምስ ኣጋጠመ ካብ መን ኮንፊደንስ ዝመፅእ ሕውቲ በቃ ድሕሪ ሕጂ ኣይሃርምኒ ክብል ኣለዎ ክሓልፉ ይትኽእሉ ኢኹም ክብል ኣለዎ ኢራን ድማ ካብ ሕጂ በዚ ኣነ ዝብለኩም ዘለኹ መንገዲ ክትሓልፉ ኣለኩም ክትብል ክትክል ኣለዋ ኣነ ዝፈርሆ ዘለኹ ከጋጥም ኣይክእልኒ ድማ ክንብሎ ዘይንኽእል ሕውቲ ልክዕ ከምቲ ናይ ኢራን ነቲ ወሽመጥ ሕርሙዝ ትገብሮ ዘላ ትእዛዛትን ገለን ከምኡ ከታታትየ ከይብል እዩ ከምኡ እንድሕር ኢሉ then the situation is even worse ኣዝዩ ከቢድ እዩ ክኸውን ክብል ኣይክእልኒ እዩ ንቀይሕ ባሕሪ ዝኣክል ክዓፅዎ ይክእልኒ ክንብል ንኽእል ኢና እንተበለኸ ብምንታይ ካ ጠጠው ከተብሎ ሕጅስ መን ጠጠው ደብሎ ረኺብሎ እዩ ቅድሚ ሕጂ እውን እኮ ንክንደይ ኣዋርሕ ናብ ዓመት ዝቐርብ ግዜ እኳ ዓፂዎ ነይሩ ስለዚ ከም ንሪኦ ዘለና እቲ ንኣቲናያ ዘለና መድረክ ንእሽተይ ሓይሊ ሕውትስ ንእሽተይ ሓይሊ እዩ ናን ጋቨርንመንት ኣክተር እዩ ዝበሃል እውን መንግስቲ እውን ኣይኮነን ገለ ክፋል ናይቲ ሃገር ሒዙ ስለ ዘሎ መርከብ መንግስቲ ብዓለም ደረጃ ዝፍለጥ ኣይኮነን ኣክቹሊ ኣብ ናይ ቴሮሪስት ኦርጋናይዜሽን ኣትዩ ብዙሕ እፅዋ ኣጋጢምዎ ዘሎ ኦርጋናይዜሽን እዩ ግን ሓደ ሓያል ፓርትነር ስለ ዘለዎም ኢራን ዝበሃል ሓደ
كالما مشاركتو كيبلو من حدا مشاركتي زلو إذا حدا مشاركتي كن على ملو دو نخبلو أخي الوا مالو حدا جزيسي ولا حدا ون انتو خونت حجازيخا أقول كون خلي حوتي حدا حجازي زلو كابزون كلهم مسلمة إيران بال على ملئت دما أب قرارات طويلو يوكيتوالو عبت مرتي عابت أمرت رايك كبلو زغلانه بغللو نزي كنت أزنع قصب كل غلي كم زغبلو زغلي سبب but again these are very important things أبزق زيران ريو زلنا كل ميديا دما كوردون كده يبون زوال زلو سلازي دونالد ترامب تاي كجبر خلاف زي قداي زي نجزيهم قد فينا درو أبزنا كبحر بزوح زارب يلا نسو because he knows إيدو أبزق قداي زي بزوح غيرو كغيرو زغل نجرات كم زي بلو سلازي حتى دما دونالد ترامب كسا كندو أجريسيف لانس أرامي خيط سلازي اللي شادو نخم زغولون توساخي قبل السعودية أشكى على الكتقام خمس غلون هذا جاك فترة خمس غلون يزين الجرزلة. Which comes from the eastern oil fields since the disruption from the Strait of Hormuz. In fact, they only relied on 1 million barrels of crude oil from this pipeline. Now they are transporting approximately 5 million barrels per day from the oil pipeline that stretches from the eastern oil fields all the way to the Red Sea port of Yanbu. So the main target by the Ansar Allah Houthi seems to be Saudi Arabia's oil infrastructure and Saudi Arabia's oil industry, which they've said many times that they will attack and attack hard. And Saudi Arabia has said, and I quote, it reserves the right to respond. What could that response look like? عفشا هم تريود اللهم من السعودية أبتت تغرت أنها ولا ونابت بايبلاين أنوات كوردو يفتنو خمزلو يزين الجرزلو عند السعودية دما قبل ما تسنك كتب مثل كم زلوات نقرأ أنت عينت قبل ما تسقط قبل تخل أنت هريم كها تحمل تخل نزها جرزي it's gonna be very difficult for Saudi Arabia كريو خلوخانة زهرم كهريم كاون كسم مازخل عين السرعة هيكون نزي نسجن بقمت على النفس كف زهرم كايو كابو أصبحوا كم زحمة مكا جيرو كهر مكا زغلن كرم سكا زغلنيو سلزي السعودية زلهم أملاخ يخدمكم أملاخ يحلهم قبلكم يدلي so these are the dynamics of كبابينا زقات مزلوي كابزي قصيلا دما قال توسخي كنبكم كفترينا بكز توسخي قال أقداسي نب معرابنا نادما بزح من قصاصاتي كاسلو زلون عون كنرينا what is going on أبزغ اسمعوا claims control of key highway linking Khartoum and El Obeid. Sudan's army says it has regained full control of a major highway linking the capital, Khartoum, with the city of El Obeid, following 2 days of fighting with the rival paramilitary Rapid Support Forces, or RSF. According to an army statement issued on Sunday, its forces recaptured years, Sudan's army says it has seized the Sadarat highway from the Rapid Support Forces. The military captured the road in a 2-day battle. The 350-kilometer road stretches from Khartoum, the capital, to Al Obeid, which has been under siege by the RSF. كم تريبو زلهم عوتات ناي سودان دما مليسو نا جننه يمت كم زلون سراويت ناي سودان بزح عوتات يمزق كم زلون بزح مورالو حفيلو كم زلو زري سلتاتن فيديوتاتن دما بزح كسي كاب سودان كوز نرلنا I can give you this one video برهان مسوت هدرات ناتو أب جنبار أبتي قدم جنبارات زلو كراخب كله كم تريبو زلهم سودانيز هرنوه سعري عوتات تقونات أف كم زلا زر ملكتنا نرزلنا انتو حدا قربيتنا زخونة هجر كم زعينة عوتات نقد 100 جز اخذ كيت كلا صبو زخونة لو تكتم خلا كنر خلنا تسفا كسم معنا نبوريو سلازي نتي اقداس مسمر تقوصاصيرهم كم زلو يزنقر Stretches from Khartoum, the capital, to Al Obeid, which has been under siege by the RSF. Fighting has also spilled into parts of the North Kordofan state in what's being described as their biggest offensive against the paramilitary group in months. So what's the significance of this high? جي كم تري وزلهم هذا كابتي سودان أزي عبا حقر سلوزخونة vast صفي حقر سلوزخونة ترقياتات محازة قداسيو سودان زنا بركات فلتيغا حرور ناتون سطح قلقل ناتون زودا يكونن سلازي بس رقيا يزقبرتو كينات كلهم بقول أقول بتترجع نتترجع زحزة دما أدمع عنة الله سلازي نزي مسمر زي حركاتي 350 كيلومتر زي كاب خرطوم تبقيسونا نب العبيد زبل مالتي ونزي بوتا قربا يقرمكم كباب خرطوم يمزلو
እዚ ስቲል ክንዲ ገለ ቦታ ተሪፍዎም ዘሎ ግን ብኩሉ መንገዲ ድማ ይመፁ ስለ ዘለው ፅቡቅ እዩ ምክንያቱ ሓደ ዶብ ናይ ኢትዮጵያ ጠቅላላ ኣፅሪዮም ከም ዘለው እቲ ዳዕመ ሰሪዕ ሓዲሙ ከም ዘሎ እዩ ዝንገር ዘሎ ሕጂ ድማ ካብ ኮርዶፋን እውን ክደፍእዎ ይፅዕሩ ከም ዘለው ኢና ንርኢ ዘለና እዚ ንሪኦ ዘለና ዳርፎር ዝበሃል ኮርዶፋን ዝበሃል ዞባታት እዮም ዘርእዩና ዘሎ ማለት እዩ ንቐፅል state in what's being described as their biggest offensive against the paramilitary group in months. So what's the significance of this highway? Its capture will not only help Sudan's military move troops, weapons, and supplies, it will also help the army block the RSF from taking full control of Al Ubaid. The highway is also a lifeline for civilians. Hundreds of ሕጂ ከም ትሪእዎ ዘለኹም እዚ መስመር እዚ ሙሉእ ብሙሉእ ሰራዊት ናይ ሱዳን ክቋፀሮ ምኻሉ ነቲ ፀላኢ ምንቅስቃሳቱ ክሓፅሮ ይኽእል ጥራይ ደይኮነ ነቲ ህዝቢ ኣብኡ ተዓፅዩ ዘሎ ህዝቢ እውን ረድኤት ንክረክብ ዓብይ ኣስተዋፅኦ ክገብር ዝኽእል ምዃኑ እዩ ዝንገር ዘሎ ብግምጣሉ እቲ መን ኢኻ ትብሎ ህዝቢ ሱዳን ረይዎ እዚ እቲ ሂወቱ crazy man captured several towns between Khartoum and Al Ubaid. If it can consolidate those gains, then it could begin to weaken the RSF's control of parts of Sudan. After more than 3 years, Sudan began to weaken the ኣብዚ ሕጂ ትሪእዎ ዘለኹም እቲ ካርታ ሰራዊት ሱዳን ተቆፃፂርዎ ዘሎ ኢና ንርኢ ዘለና ንዳዕመ ሰሪዕ ከመይ ገይሩ እናሓፀሮ ይመፅእ ከም ዘሎ ኢና ንርኢ ዘለና ኣብዚያ ኣገዳሲት ሓበሬታ ዳዕመ ሰሪዕ ስዕረቱ ተቐቢሉ ኣሎ ካልኣይ ንኮማንደራት ናቱ መዓት ሰራዊት ናቱ ገሊፎሞ ናብ ሰራዊት ሱዳን ይሕወሱ ኣለዉ ከቢድ ዝኾነ ፈተና ኣጋጢሞ ከም ዘሎ ንሰራዊቱ ድማ ካብ ማእከላይ እዚ ዝመፀኩም ሓበሬታት ራድዮ ኮነስ ብዝመስለኩም መንገዲ ክተጥቅዑለኩም ስቕ ኢልኩም ክትሰዓሩ ስቕ ኢልኩም ኣይትሰዓሩ ገለ ግበሩ ገለ ነገር ክግበር ክኽእል ኣሎ ኢሉ ናይ ፍርሂ ወይ እውን ናይ ስዕረቱ ነገራት ካብ ቁፅፅር ወፃኢ ይኸይድ ከም ዘሎ ዝመስል ዘረባ ተዛሪቡ ኣሎ እዚያ ኣብቲ መጀመርያ ናይ እዚያ ጉዳይ ክንዛረብ ከለና ኢማራት ኣብ ኢትዮጵያ ብዙሕ ተስፋሕፋሕ ኣላ ዶ ኢለኩም እቲ ምክንያት ካብዚ ዝመፅእ ኣብ ሱዳን እቲ ዳዕመ ሰሪዕ ከቢድ ስዕረት የጋጥሞ ኣሎ ኩናት ናይ ኢራን ድማ ናብ ዝገደደ ደረጃ ይኣቱ ስለ ዘሎ ኢማራት ንባዕሉ ሽግር ኣለዎ ስለዚ ንኢትዮጵያ ሞር ኮንሶሊዴት ክገብሩ ክፍትኑ እዮም ኣብ ኢትዮጵያ ሞር ኢንቨስት ክገብሩ ክፍትኑ እዮም ምንታ ነቲ ብልፅግና ኣድሒንካ ኣብ ኢትዮጵያ ዘለዎም ሓይሊ ንምሕያል እዚ ማለት ድማ እቶም ካልኦት ሓይልታት ኣብ ኢትዮጵያ ዘለው ነዛ ሕጂ ተፈጢራ ዘላ መስኮት ናይ ዕድል ኣበርቲዖም ተተጠቂሞምላ ንብልፅግና ካብቲ ዘለዎ ቦታ ክብንቅርዎ ይኽእሉ እዮም እዚ ኩሉ ከተተሓዘለካ እዚ ናይ ሱዳን ዓወት ንብልፅግና መርዲ እዩ ምክንያቱ ሓደ ብብሉ ናይል ተፀጊዖም መፂኦም ኣለዉ ነቲ ዳዕመ ሰሪዕ ዝጥቀመሉ ዝነበረ ሃጓፋት ካብ ኢትዮጵያ ይኣልይዎ ኣለዉ ሕጂ ናብ ጫድን ደቡብ ሰንትራል ኣፍሪካን ሪፓብሊክን ደቡብ ሱዳንን ዘሎ ዶባት ጥራይ በፅሒ ዘሎ ምኽብካቡ ጥራይ እዩ ሓደ ካብቲ ናይ ምስ ሊብያ ዝነበረ ርክብ እውን በቲኾም ኣለዉ ናብ ጫድ ዝነበረ ቦታታት ገሊኡ እውን ተቆፃፂሮም ኣለዉ ስለዚ እቲ ጫድ ዝበሃል መንግስቲ ምትእትታውን ተቆፂሉ ንሳቶም እውን በቲ ካልእ ቦታ ከኣትዎ ይኽእሉ እዮም ስለዚ ናይ ጫድ መንግስቲ እውን ክጥንቃቕ ከም ዘለዎ ይገብርዎ ኣለዉ ነዚኣ ሕጂ ዘላቶም ስትራቴጂካዊ ሞመንትም ሰራዊት ሱዳን ነዚኣ ኣትኪሉ ብምሓዝ ብዛብ ኩናት ናይ ኢራን ኣብ ገለ ከይበፅሐት ዘለዎም ማዕበል ናይ ምንቅስቃሳት ወሲኾም ክፀራርግወሉ ዝኽእሉ መንገዲ ተፈጢሩ ዝበለፀ እዩ ኤግዳስ ኩሉ ነገር ከዓ ብቐሊሉ ክብፃሕ ዝኽእል ክንብሎ ይንኽእል ኢና ኣጋይን ንህዝቢ ሱዳን ዓብይ ብስራት እውን ክንብሎ ንኽእል ኢና ዘሐጉስ ፍፃመ እውን ክንብሎ ንኽእል ኢና ነዚ ነገር እዚ ከመይ ገይሮም ይውድእዎ ከመይ ገይሮም ይጠቓልልዎ ንግዜ ዝግደፍ እዩ ክኸውን ኩሉ እዚ ከምዚ ኢሉ ከሎ ናብ ብልፅግና ናብቲ ኢትዮጵያ ኩነታት ናይ ኢትዮጵያ እውን ክንምለስ ክንክእል ኣለና ምክንያቱ ሓደ ካብቲ ዝበሃል ዘሎ ኩነታት ናይ ትግራይ እዩ ኣይኮናን መሓዙት ኣለዉ ኩናት ኣብ ትግራይ ጠጠው የበለን መልክዑ ይቀይሩ ኣብ ትግራይ ኣብ ዝቕንያት ብተኸታታሊ ህዝባዊ ኣኼባታት ይካየዱ ኣለዉ መራሕቲ ህወሓት ድማ ኣብቶም መድረኻት እናተረኸቡ መልእኽትታት ከሕልፉ ይስምዑ እቶም ዝካየዱ ዘለዉ ኣኼባታትን መግለፅታትን ኣዘራረብቲ ኮይኖም ይርከቡ እቶም ብመራሕቲ ህወሓት ዝምርሑ ኣኼባታት ዘበት ንብሔራዊ ብርሰት ዝብል መሪሕ ቃል ተዋሂብዎም ኣሎም ገለ ሰባት ነቲ ዘሎ ወጥሪ ከየጋድዱን ንኩናት ዝደፍኡ ከይኾኑን ስጋኣቶም ይገልጹ ኣለዉ ተቃልሲ በረኹሉ ናይ ባዕልና ኣብ ውሽጥና እያ መሓዙት ከም ዘለና ከዓ ንፈልጥ ኣለና ዝተፈላለዩ ስማዕ ለዚ በይንትና ኣይኮናን መሓዙት ኣለዉ ኣነ ምንታይ ዋዚ ስርዓት እዚ ኣብ ምውጋድ በቃ ፀላኢና ይዝበልዋል ከምቲ ንሕና ናይ ህልውና ድሕነትን ሓደጋና ምንጪ ብልፅግና ኢሉን
ካልኦቶምን ናይ ህልውና ሃና ሓደጋ ብልፅግና እዩ ዝብሉን እኔው ኣብዚ ሓደጋ ዘይምሩ ሕዚ ዘለዎ ማለት እዩ ስለዚ ዝተሓጋገዝ ብናይ ባዕሉ ዕላማ ማለት ዝተሓጋገዝ ሓይልመን ለትግራይ በይነ ይብሉ ንተኣማም ግን ኣብ ባዕልትና እዩ ምሕዝነት ፈጢርና እያ እዞም ኣኼባታት ዝካየዱ ዘለው ኣብ መንጎ ከምዛ ንሪኦም ዘለና እቲ ናይ መራሕቲ ናይ ህወሓት ዝገብርዎ ዘለው ንፁር ዝኾነ መርገፅን ንፁር ዝኾነ ካይዳን ብርግፅ ንብዙሓት ስግኣት እዮም ፈጢሮም ዘለው ምክንያቱ ኣገይ ንፁርነት ናይ ዕላማ ንዓወት ዝበለፀ ቅድመ ኩነት ስለ ዝኾነ ንፁር ዕላማ እንተለካ ንክትዕወት ዘለካ ተኽእሎ ዝዓበየ ጌጋ ብሂወት ዕላማኻ ንፁር ዘይከውን እዩ ምክንያቱ ንፁር ዕላማ እንተዘይብልካ ፀጋታትካን ጉልበትካን ግዜኻ ኩሉ ነገር ናብ ሓደ ከተተኩሮ ይትኽእል ኢኻ ስለዚ ቅድመ ኩነት ናይ ዝኾነ ይኹን ዓወት ንፁርነት ናይ ዕላማ እዩ ዕላማኻ ብክንደይ መልክዕ ኣነፂርካ ሒዝካ ኣለኻ ክንምንታይ ንፁር እዩ ንዓኻ ጥራይ ዘይኮነስ ነቶም ተኸተልትኻ ድማ ዕላማኻ ፅቡቅ ጌርካ ከተረድኦም ኣብቲ ዕላማኻ ከም ዝዓስሉ ክትገብሮም ማለት ካብ ኤርትራውያን ንላዕሊ ካብ ሰውራ ናይ ኤርትራ ንላዕሊ ንፁርነት ናይ ዕላማ ሰቢኹ ንህዝቢ ካብ ኤውሮጳን ካብ ኣሜሪካን መናብሮ ናይ ኤውሮጳ ገዲፉ ብረት ሒዙ ብሳሕል ከም ዝዋጋእ ዝገበረ ሰውራ ዘለና ኢና ስለዚ ንፁርነት ናይ ዕላማ ኣመና ኣገዳሲ ብግምጣሉ ንፁር ዕላማ እንተዘይብልካ ወላ እቲ ዘሎ ፀጋታት እውን ከምቲ ዝድለ ክትጥቀመሉ ይትኽእል ኢኻ ስለዚ ንፁር ዝኾነ ዕላማ እቲ ዕላማ ድማ ንፁር ዝኸውን መዓስ እዩ ጃስቲፋይድ ኮዝ ነቲ ዕላማናትካሲ ኣብ ኩንነት ምስሉ ኩነታት ዝዋሰብ ምዝኾነ ኣብነት ተጋሩ ገጢሞም ዘሎ ናይ ህላዊ ሕቶ እዩ ስለዚ ንትግራይ ንህዝቢ ትግራይን ረብሓ ናይ ትግራይን ደው ኢልና ክንቃለስ ኢና ኩሉ ዝከኣለና ክንገብር ኢና ክብሉ ከለዉ ብዙሕ ሰብ ምሶም ሪሌትድ እዩ ብግምጣሉ እቲ ብልፅግና ንፁርነት ናይ ዕላማ የብሉን ምክንያቱ ንትግራይ እንታይ ገብራ እዩ ዝብል ዘሎ ንህወሓት ክስዕር የዶ ንፋኖ ከንበርክኽ የዶ ንሸነ ባንዳ ዝኾነ ንዶ ኣገይን ኩሉ እቲ ናቱ ንፁርነት ናይ ዕላማ የብሉን ዳትስ ዋይ ድማ ዝበዝሐ ገንዘብ ዘውፅአ እንተውፅአ ፕሮፓጋንዳ እንተነፍሐ ክሰርሓሉ ዘይክእል ምክንያቱ ንፁር ዕላማ ስለ ዘይብሉ ንፁርነት ናይ ዕላማ ኣመን ኣገዳሲ እዩ ንፁር ዕላማ እንተለካ ሰብ ኣብቲ ናትካ ዳስ ኣብቲ ናትካ ዕላማ ክዓስለልካ ይኽእል እዩ ክዋጋልካ ይኽእል እዩ ክምክተልካ ይኽእል እዩ ንፁርነት ናይ ዕላማ እንተዘይብልካ ግን ኩሉ እቲ ነገር ትገብሮ ኣይሰርሕን እዩ ተሰርሐ እውን ምሉእነት የብሉን እዚ እውን ሓደ ካብቲ ኣዛራበይ ኣርእሲ ዘሎ እዩ ክንብል ከልና ማለት ንቐፅል ብኩሉ መንገዲ እናተሓዝና ከይድ ስለ ዘለና እቲ ብልፅግና ዝኽተሎ ዘሎ ዝጥቀመሉ ዘሎ ፕሮፓጋንዳ ድማ ንርአ ባለ ሸባበር ጉጅለ ህወሓት ዝበሃል ትግራዋይ ዘይኮነ ጉጅለ ትግራዋይ ምን ትግራይ ዘይመስል ጉጅለ ሓደ ድረባይ ስብስብ ዓሌታዊ ስብስብ ይስማዕና ኣነ ህወሓት ትግራዋይ ገይሩ እዩ ዝቆርፆ ሰብ ኣብ መፃፃ ታሪክ ባዕሉ ስሕተት እዩ ፀረ ኢትዮጵያ ኮይኑ ይመፅእ ክመፅእ ከሎ ግፋ ስለዚ ህወሓት ብኩሉ መንገዲ ብዝከኣሎ መንገዲ እንታይ ገብር ዝፍትን ዘሎ ብልፅግና ንህወሓት ንምስይጣን ከም ቀዳማይ ኣጀንዳ ገይሩ ይወሲድዎ ዘሎ ህወሓት ኣሰይጢንካ ብኩሉ ከም ዝፅላእ ንምግባሩ ማለት እዩ ጎኒ ጎኒ ድማ ኩሉ ግዜ ዝጥቀሙላ ድማ ኣላቶም ንህወሓት ጥራይ ዘይኮነ ንኩላቶም እውን እቲ ፅምዶ ዝበሃል ንምድምሳስ እቲ ፅምዶ ዝበሃል ሓደ ካብቲ ቀንዲ ፀላኢና ንኢትዮጵያ ክጎድእ ዝደሊ ዘሎ ንሱ ብምባል ንህወሓትን ንፅምዶ ንኩሎም ብሓደ ብምጥቃዕ ህዝብኻ ኣብ ጎንኻ ክዓስለልካ ዝኽእል መንገዲ ንምፍጣር ብልፅግና ብዙሕ ፀጋታት ኣጎሳጊሱ ፕሮፓጋንዳ ይነፍዕ ከም ዘሎን ነዊሕ እዋን ከም ክሰርሕ ፀኒሑን ኣለዎን ማለት እዩ ስለዚ እዚ እውን ከምቲ ዝድለዳ ይሰርሓሉ የለን እምበር ግዳ ሓቂ ዓብይ ወታደራዊ ፕሮፓጋንዳ እዩ ዝገብር ዘሎ ፕሮፓጋንዳ ናይ ወታደራዊ ዓቕሚ ንህልካ ሚሳይል ኣለና ፅዋር ኣለና እንደ ንስር ኃይላቸውን ባደሱ በእናት ሀገር ነዲድ ከም ትሪእዎም ዘለኹም ሓያል ዝኾነ ወታደራዊ ጎስጓሳት ዓቕሚ ወታደራዊ ነፈርትዶ ክምዝዶ ገለ ረኣኹዶ ገለዶ ክብሉ ፀንሑ ሽዑ ንህወሓት ድማ እዛ ኣርማናቶም ዝኾነት ንህወሓት ከምዚ ዓብይ ክስ ጌርካ ድማ ንምስይጣኑ ይግበር ኩሉ ግዜ ድማ መቃመምቲ በርበረ ድርቢ ከተብለላ ኣለካ ሳ ድማ ፅምዶያ ንፅምዶ ድርቢ ተብለላ ናይ ኤርትራን ናይ ግብፅን ፕሬዚደንት ድማ ትውስኸላ እዚኣ መዓልታዊ መግቢ ናይቲ ፕሮፓጋንዳ ናይ ብልፅግና እያ ነዚኣ ከይገበሩ ፀሓይ መሬት ኣይትወግሖም ኣይትዓርቦም እዚኣ ቀመም ናይቲ ዝኸድዎ ዘሎ መንገዲ እያ ኣብ ኩሉ ድማ ክእትዋ ኢኻ ትርኢ ብኩሉ መንገዲ ዝጥቀሙለን ኣጀንዳታት እዚኣ ናይ ፅምዶ ጉዳይ እያ ግን ከምቲ ዝድለ ድማ
ውፅኢት ተምፃሎም የላን ስለዚ again we have to be careful ኣብዚ እቲ ንሳቶም ዝጥቀምሉ ዘለዉ ፕሮፓጋንዳ ብዓብዩ ኣነ ዝብሎ ፕሮፓጋንዳ ናቶም ንነብሶም ንክእምኑ ኢሎም ዝገብርዎ እዩ ንማንም ካልእ ክእምኑ ይክእሉን እዮም ንነብሶም ግን ዝያዳ ክእምኑ ምክንያቱ ንባዕሎም ንሳቶም ኣሚኖምሉ ስለ ዘየለዎ እቲ ጉዳይ ንባዕሎም ክኣምንሉ ዝኽእሉ ንነብሶም ክእምን ዝኽእል ዝበልዎ እዮም ዝገብሩ ፋኖ ብግድዩ ሕብረት ገይሩ ቃልሲ ናቱ ክዕይል ከም ዘለዎ ድማ በተደጋጋሚ ንሰምዕ ዙ የከፈተው መጠነ ሰፊ ጥቃት በተመለከተ ያሉትንም መረጃዎች ታካፍለናል። ወደ አደረጃጀቱን እንምጣ። ሁለቱ ቀድሞ አለቁ፣ አሁን ደግሞ ጎንደርና ጎጃም እየተከናወኑ ይገኛሉ። እስቲ በእናንተ በኩል አደረጃጀታችሁን ጨርሳችኋል፣ ምን ይመስላል አጠቃላይ ሂደቱ? ሂደቱ ቀላል አይደለም። በዚህ በኩል ያለ የፖለቲካ ስራዎች አሉ፣ ወታደራዊ ስራዎች አሉ፣ ሌሎች ተደራራቢ ስራዎች አሉ፣ የሚዲያ የፕሮፓጋንዳ ስራዎች አሉ። እንደ ድርጅት በርካታ ስራዎች ቢኖሩ እንዳሉ ነገር ግን ቴዎድሮስ ከነዚህ ስራዎች ጎን ለጎን ይህንን የመዋቅር ከም ትሪእዎም ዘለኹም ፋኖ ድማ ብተደጋጋሚ ሕብረት ዘለዎ ቃልሲ ንኸካይድ እዩ ዝንገር ዘሎ ስለዚ ናይ ጎጃም ፋኖን ኣገይን እቲ ወላ እኳ ሓበራዊ ግንባር ኣቑይሙ እንተሎ ኣብቲ ዝለዓለ ደረጃ ውህደት በፂሑ ከም ዘየለን እቲ ሕጂ ዘጋጥሞም ዘሎ ብድሆታት ናይ ተፀላኢ ድማ ናብ ዝለዓለ ደረጃ ውህደት ንክሰግሩ ድፍኢት ይፈጥረሎም ከም ዘሎን ግዴታ ከም ዝኾነን ንሳቶም ፀላኢዮም እንታይ ክገብሮም ይደልሎ በይናይ መንገዲ ከጥፍኦምን ከውድቖምን ይደልሎ ብኡ መንፅር ድማ ንሳቶም ነቲ ዘጋጥሞም ዘሎ ብድሆ ንምስዓር ኩሉ ዝከኣሎም ብቅፅበት ክጎዩ ከም ዘለዎምን ዘለዎም ዝተፈላለየ ፍልልያት እቲ ፍልልያት ናቶም ድማ ብልፅግና ብዙሕ ገንዘብ ኢንቨስት ይገብረሉ ኣሎ ብዙሕ ፀጋታት እዩ ዘእትወሉ ዘሎ ምክንያቱ ብሓይሊ ጥራይ ዘይኮነስ ኣብ ናሕትሕቶም ዘይተኣማመኑ ብዙሕ ፀገማት ምስ ህወሓት ሓቢሮም ንኸይሰርሑ ምስ ካልኦት ናይ ኢትዮጵያ ሓይልታት ንኸይሰርሑ ዝተፈላለየ ምክንያታት እናፈጠረ ህወሓት ታሪካዊ ፀላኢ ናይ ህዝቢ ኣምሓራ ስለ ዝኾነ ምስ ህወሓት ምስራሕ ፀረ ኣምሓራነት እዩ ዝብሉ ኣምሓሩ ስለ ዘለዉ ንኣታቶም እውን ነዚ ኩሉ መኪቱ ትፋኖ ዝበሃል ዕላምዎ ነፂሩ ክቃለስን ምስ ካልኦት ተመሳሳሊ ምስኡ ዕላማ ዘለዎም ከም ዶክተር ደብረፅዮን ክብሎ ዝፀንሐ ሓደ ዕላማ ሓደ ፀላኢ ኣለና ምስ ዝብሉ ካልኦት ሓይልታት እውን ምሳቶም ሓቢሩ ክሰርሕ ከም ዘለዎ ኢና ንርኢ ዘለና ስለዚ ቀሊል ዘይኮነ ብድሆታት ከም ዘለዎምን ነዚ ኩሉ ዘሎ ፀገማት ድማ በዲሆም ክቃለሱን ክስዕሩ ከም ዘለዎምን ውህደቶም ክሕይሉ ከም ዘለዎምን እዮም እቶም ፋኖ ዝዛረቡ ዘለዉ ብዓብዩ ከቢድ ዝኾነ ኩናት እዩ ኣንፃሮም ዝግበር ዘሎ እዩ ኣዋጅ 366 ዝባር 218 ኣዋጅ ግዱድ ወታደራዊ ዕስክርና እውን ሻቁሎት ዝፈጠረ ጉዳይ እዩ በዚ መሰረት ኣብ ከተማታትን ገጠራትን ትግራይ ግዱድ ወታደራዊ ግፋ ይካየደሎም ዓለም ለኻዊ ተሓለቕቲ ሰብኣዊ መሰላ ከምኡ ዝብል ኣንፈት የለን ተብላዕልሽ ከላይ ኣብ ትግራይ ዘይተለመደ ፍክል እንድሕር ክትተኣማመን ክኢልካ ናብዚ ጉዳይ እዚ ዘውርድ የብልካ ዝብል ክስመረሉ ዘለዎ እዩ ምስ ህዝቢ ንምርዳእ ዝዓለመ እዩ ናይ ሎምቕለ ነድረኹም መራሕቲ ህወሓት ግና ነዚ ክሲ ግፋ መናእሰይ ሓቅነት ዘይብሉ ፖለቲካዊ ጠቐመ ክብሉ ይቃወምዎም ኣቦ እምበር ብሓፈሻ እቲ ቢቢሲ ከም ትሪእዎ ዘለኹም ብልፅግና ንዝገብሮ ኩሉ ከም ሓላል ነቲ በዓል ቢቢሲ ኩሉ ግዜ ኣጀንዳ ናቶም ከምኡ እዩ ብልፅግና ድሌቱ እንተገበረ ፋይን ዝኣቦ ምዝራብ የለን ካልኦት ሓይልታት ናይ ህላዊ ፈተና እናመፆም ከሎ ነፍሶም ንምምካት ክገብርዎ ዝኽእሉ ነገራት ግን ምግሃዝ ሰብኣዊ መሰላዶ ገለዶ እናበልካ ብድሮናት ገይሩ ቤተክርስትያናትን መሳጊድን ዝሃርም ዘሎ ግን ክሳዕ ክንዱ ክቃምዎ ወይ እውን ኣንፃሩ ክሰርሑ ኣይትርእን ኢኻ ኢንፋክት ደንቀነ ብልፅግና ብመራሕቲ ሃይማኖት ኩነነ ገጢሞ ከም ዝነበረ ምክንያቱ Condemns attacks on believers after monastery drone strike in Amhara. The head of the Ethiopian Orthodox Tewahedo Church, His Holiness Abuna Matthias, has condemned recent attacks targeting monasteries and worshippers in the Amhara and Central Ethiopia regions, calling on authorities to protect. እቲ ፓትርያርክ ናይ ኢትዮጵያ ዘሎ ኣቡነ ማትያስ ከም ትሪእዎ ዘለኹም ነዚ ኣብ ክልል ኣምሓራ ኣብ ልዕሊ ቤተክርስትያናትን እንታሽሙን ዘጋጥም ዘሎ ከም ዝኾነ እዩ ዝንገር ዘሎ ስለዚ ኣገይን ብተደጋጋሚ ዕንወት ዘውርድ መንግስቲ እንተሎ ኣብ ልዕሊ ህዝቡ ብልፅግና እዩ ንሕጂ እቲ ኩነታት ናይ ኢትዮጵያ ነዊሕ ካብር ስለ ዝገበርናዮ ናብ ጉዳይ ናይ ኤርትራ ክንሰግር ኢና መጀመርያ ለንቀነ ካብ ፌስቲቫል ዝወፃ ፅቡቃት ስእልታት ክበኩም ክፍትን እየ ወርስ ጎይንግ ኦን እስከ ኣብዚያ ነዚኦም ስምዑለይ እስከ ነዚያ ስምዑለይ እታ ጎሓፍ ንመእከቢት እትኾነና ቦታ ኣሪእና ሰሪ ሓፈሻዊ ነዚ ዓይነት ሃሳብ ፅሑፍ ትበልና ተስፋና ሙሉ እዩ ታንኪ ካልኦት ፕሮጀክት ሂደ ኣሪባ ዘለኹ ኣብዚ ልክዕ ከምዚ ኣብ ኣርስታ ንሪኦ ዘለና ኣሕምልትን ፍረታትን ንውሕድ ዝበለ ግዜ ክትዕቅበልና እትኽእል እሞ ከዓ ብዘይ ኤሌክትሪክ እትሰርሕ እያ ሓንቲ ግዜያዊት ሽም ሂበ ኣለኹ እዛ ግዜያዊት ሽም ሲ ኤርትራዊት ፍርጅ ዝብል ሽም ሂበ ኣለኹ ክልተ መገዲ ሕጂ እዚ ኤርትራዊት ዘብላ ክልተ መገዲ እዩ
ክልቲአን ክገልፀን ይሕዘርዝረኒ ማለት እዩ ኣብ ዓለም የለን ሰዓት እውን ኣብዚ ዘሎ ቴክኖሎጂ ኣይገበርወንን ግን ብርሲ ኤርትራውያን ዝተገበረት ኤርትራዊት ፍሪጅ ኣብ ኤርትራ ዝፈረየት ክልና ክንገልፀ ማለት እዩ ስለዚ እዛ ሓንቲ እዛ ፍሪጅ እዚኣ እዚ ኤሌክትሪክ ትሰርሕ ሰዓቱ ልዕሊ 100 ዓመት ተመክሮ ዘለዎም ኣብዚ ዘሎ ቴክኖሎጂ ዝዓጠቓ ፍሪጃት ስማርት ዝኾና ልዕሊ ክንዲዚ ፐርሰንት ኢፊሽንሲ ናይ ኤሌክትሪክ ቆጠብቲ ፀሓያዊ ፀዓት ስርሓ ተባሂለን ኩለን ዝመፃና ፍሪጃት ግን ኤሌክትሪክ ኩለን ዝወስደ እጂ ኣብቲ ሓንቲ ፍሪጅ ከዓ ኩሉ ግዜ ኮምፕረሰር ኣሎ ጋዝ መቸም ብዙሕ ግዜ በላሕቲ ሰባት ሓደሽቲ ነገር ክፈጥሩ ዝኽእሉ ካብ ቻይና ካብ ገሌ ካብ ኤውሮፓ ካብ ኣሜሪካ ንርኢ ኢና ፈጠራውነት ምስ ኩነታት ናትና ዝኸይድ ፈጠራውነት ግን ካብ ኤርትራውያን መንእሰያት ብዙሕ ግዜ ርኢናን ሰሚዕናን ኢና እንታይ ማለት እየ ኤርትራውያን ኩሉ ኤርትራዊ ከምኡ ክብል ኣይክእልኒ ግን ብዙሓት ናይ ብሓቂ ኢኖቬቲቭ ሶሉሽንስ ምስ ኩነታት ናይ ዓድና ምስቲ ዘሎ ሕፅረት ናይ ሓበሬታ ይኹን ናይ ቴክኖሎጂ ደገሎዶ እናበልካ ምኽኒት ዘይኮነ ካብቲ ዘሎ ኩነታት ዝፈጥርዎ ኣገናዕ ዘብል ስራሕን ሓሳባት ጥረ ዘይኮነ ከዓ ኣብ ባይታ ኮንሰፕት ፕሮዳክት ሒዞም እዮም ዝቐርቡ እቲ ዘቕርብዎ ሓሳባት ድማ ኩሉ ግዜ ንህዝቢ ኤርትራ ከርብሕ ዝኽእል እዩ ምስ ኩነታት ናይ ቁጠባናን ምስ ኩነታት ናይ ህዝብናን ዝኸይድ እዩ ንኣብነት ኣብዚ ዝሰምዕዎ ዘለኹም ኤርትራዊት ፍሪጅ ኢልዋ ምክንያቱ ኤርትራ ሓደ ኣብዘን ዝሓለፈ 10 ዓመት ኣብ ኤርትራ ብተደጋጋሚ ዝስማዕ ወይ እውን ገኒኑ ዝረአ ፀገም እንታይ እዩ ናይ ፀዓት ፀገም ኣለና ኤሌክትሪክ ልቺ ብዙሕ ግዜ ኣብዚ ቀረባ ከማን ኣምላኽ መስገን ተማሒሹ ይበሃል እምበር ቀደም ርኡይ ዝኾነ ናይ ኤሌክትሪክ ፀገም ኣጋጢሙ ነይሩ እዩ ስለዚ ሓደ ግዜ እቲ ዘለኻዮ ኩነታት እንታይ ፈጥረልካ ሓድሽ ነገር ንኽትፈጥር ይግድዳካ ኣብዚ ምዕራባዊ ዓለም ዘሎ ብዘይ ኤሌክትሪክ ትሰርሕ ፍሪጅ ብዙሕ ከየገድሶም ይኽእል እዩ ነቲ ኤሌክትሪክ ከም ንቡር ወሲድካ ከመይ ጌርካ በቲ ኤሌክትሪክ ዝበለፀ ክትሰርሕ ትኽእል ዶ ብሪሞት ክትቆፃፀራ ትኽእል ዶ ካልእ እናበልካ ኢኻ ኣብዚ ግን ኣባና ግን ኤሌክትሪክ ስለዘይብልና ፍሪጅ ከዓ ኣዝዩ ወሳኒ ነገር ስለዝኾነ ንድኻ ድማ ሓጋዚ እዩ ስለዝኾነ ምክንያቱ ፀጊብካ ዝገደፍካያ ምግቢ እውን ከተቐምጣ ትኽእል ገለ እውን ከተቐምጥ ትኽእል መቃቒልካ ንኽትጥቀም እውን ስለዝሕግዝ ፍሪጅ ንዑ ንኤርትራዊት ብዘይ ፀዓት ክትሰርሕ ትኽእል ፍሪጅ እዩ ኣቕሪቡ ዘሎ ናብዚ ሕጂ ኣብ ህዝቢ ኣፍሪካ ዓብ ጠለብ ክህልዎ ዝኽእል እዩ ስለዚ እዚ ሓደ ለንቀና ሓንቲ ቪድዮ ነዋሕ ብእንግሊዝ ገይሩ ኣውሪዱ ነይሩ ካብ ቴስዓን ሓደን ስክሳብ ሕጂ ሲ ከምዚ ኣብ ቅንያት ናይ ፌስቲቫል ይኹን ናይ መዓልቲ ናጽነት ሓደሽቲ ንብረት ዘምፁ ብዙሓት መንእሰያት ይመፁ እዮም ካብዚኦም ኩሎም ግን ሓንቲ ካምፓኒ ኢንዳስትሪያል ሌቨል ዝበፅሐት ካምፓኒ ኤርትራ ከተማዕብል ዘይምኽኣላ ሓደ ካብቲ ታለንት ናትናሲ ፉሊ ካፕቸር ክንገብሮ ይከኣልናን ወይ እውን ነቲ ዘሎ ታለንት ናትና ናብ ኮመርሻል ክንቀይሮሲ ኣይከኣልናን ኢሉ ብእንግሊዝ ቪድዮ ኤርትራያን ኢንሳይት ዝብል ኣውፅኡ ነይሩ ዝኣክል ጭብጥታት ሒዙ ድማ ይምጉት ነይሩ ሰም ኤክስተንት ሓቅነት ኣለዎ ኣብ ገለገለ እዩ ግን እዞም ኩሎም ኣብ ኡጋንዳታት ዶ ኣብ ገለ ከይዶም ብዙሕ ነገራት ዝፈጥሩ ዝነበሩ ካብ ዜሮ ዝተበገሱ ይኮኑን ኢንፋክት ኣብ ገለገሊኦም ዘረባ ናቶም ክሰምዕ ከለኹ ሲ ናብ ሩዋንዳ ወይ እውን ናብ ኣንጎላ ወይ ናብ ጁባ ክኸዱ ከለውስ ትካላቶም ክምስርቱ ከለዉ ሰራሕተኛታት ካብ ኤርትራ ከም ዝወስዱ ነቶም ካብ ዩኒቨርሲቲታት ተመሪቆም ኣብ ዝተፈላለዩ ዝሰርሑ ዝነበሩ ንዓታቶም ስፖንሰር ገይሮም ከም ዘብፅዎም ወይ ሓደ ሕማቕ ኣይኮነን እዚ ማለት እንታይ ማለት እዩ ኩሉ ግዜ ወዲ ዓድኻ ከተሰርሕ ምኻል እኮ ሕማቕ ኣይኮነን ጥራይ እቲ ታለንት ኣብ ኤርትራ ይፈርድ ስለ ዘሎ ኣብ ካልእ ከይዱ ሳክት ካብ ጥቕሚ ወፃኢ ዝኸውን ወይ ናብ ካልእ ዓውዲ ዝኸይድ ናብ ናይ ኤርትራውያን ትካላት ሰሪሑ ኣብ ኣፍሪቃ እውን ተማዕበለ እውን ፅቡቕ ነገር እዩ የግዳስ እዚ ዝመስል ሓሳባት ወላት መንግስቲ ናቱ ኢንዳስትሪ ክሃንፅ ተደልዩ በዚኣቶም ኢኻ ክትብገስ ዘለካ ፕራይቬት ሴክተር እቲ መንግስቲ ኮንትሮል ክገብሮ ወይ እውን ንግዚኡ ከፍቅደሉ ተደይደለየ ነዚኦም ከምዚኦም ዓይነት ሓሳባት ግን ቬንቸር ካፒታል ገንዘብ ቀሪቡ ኢንዳስትሪ ከማዕብሉ ክድግፎም ይግባእ ምክንያቱ ግዳ ሓቂ ናቶም ካምፓኒ ንክምስርቱ እዩ ክፍቀደሎም ዝግባእ እዚኣቶም ምክንያቱ ኢንቨስተር ደልዮም ገንዘብ ዘለዎ ሰብ ምስቲ ሓሳቦም ኣዋህድዮም ዓበይቲ ፋብሪካታት ሃኒፆም ክሰርሑ ይኽእሉ እዮም እቲ ፕራይቬት ሴክተር ክሳብ ዝፍቀድ ግን እቲ መንግስቲ ድጎማታት ዲ ወላ ተፈላለየ ስፖንሰርሽፕ እናገበረሎም ካብ ዓመት ናብ ዓመት ሓደሽቲ ሓሳባት ይመፁ ግን ናብ ፍረ ዘይመብፅሖም ሓደ ካብቲ ኤርትራ ነቲ ዘለዋ ፀጋታታ 100 ናብ ቁጠባ ይቀይረቶን ኣላ ዘብል ኩነታት ንሱ እዩ በዚ ኮይኑ በቲ ከትኩም ረእይዎ ናይ ብሓቂ ተስፋ ዝበካ ሓሳባት እዩ ዝመፅእ ንኣብነት ናይ ዝመንሰይ እዚ ቅድሚ ዓመት እውን መፅያ ነይራ ሕጂ እውን ኣብ ፌስቲቫል ሒዝዋ ቀሪቡ ነይሩ ኣበይ ኣላ መሲልኩም ሶሪ ኣብዚኣ ኣፅያ ኣለኹ ድምፂ እቲ ቀዳማይ ኤንኤን ቤዝድ ኤሌክትሪካል ኤአይ ንብሎ ኣብ 50 ዓመት ናትና ናይ መፅናዕታዊ ፅሑፍ ዝነበረ ኮይኑ እጂ ድማ ቁርብ ኣፕሊኬሽንስ ወይ ጥቕምታት ብምውሳኽ ኣቕሪበ ኣለኹ ማለት እዩ እሱ ድማ ኣብዚ ዝርግሐ ናይ ኤሌክትሪክ
ኣብቲ ፓሎታት ዝኾነ ብልሽት ምዘጋጥም ፍላይ ኣብቲ ዲስትሪቢሽን ብባህል እቲ መከፋፈል ማለት እዩ ድሕብር ኣይነበረን ኣብ ነፍሲ ወከፍ ፓሎ ድማ ክዲቡን ኮርትን ንዕዘቦም ኢና ኣብ ከተማታት ንዕኡ ሶልፍ ክገብር ዝኽእል ወይ ንዕኡ ክፈትሓልና ዝኽእል ኢለ ብምሕሳብ ድማ ሓደ ስራሕ ኣዳልዩ ኣለኹ ማለት እዩ እዚ ዝመንሰይ እዚ ንኣብነት ንኤርትራ ኣዝያ ኣገዳሲ ዝኾነ ሶሉሽን እያ ዘላቶ ፕራክቲካል ኮይና ትስማዓኒ መምህር እያ ፈረዳርብ ናይ ብሓቂ ንፍዕ በልሕ ዝኾነ መንሰይ እዩ ሓሳባቱ ኣብ ዝተፈላለየ ኩነታት ኣብ ኤርትራ ክገልጽ ንሪኦ ኣለና ኣይሆፕ ዘድሊ ኣብ ብፍላይ ድማ ቢዝነስ ክትነጥፉ ትደልዩ ከምዚኦም ዓይነት ወርቃውያን ሓሳባት ክትርኢ ከለኻ ኦፍኮርስ እቲ ፕራይቬት ሴክተር ስለዘየለ ከመይ ጌርና ክንገብሮ ትብሉን እዮም ኩሉ ግዜ ግን እንተወሓደ ፅባሕ ንግሆ እሱ ምስ ተፈቐደ ምስ መን ክትሰርሖ ከም ትኽእሉ ካብ ብሕጂ መደባትኩም ኣነፂርኩም ፅንሑ ምክንያቱ ዲስ ኣር ኢኖቬቲቭ ሶሉሽንስ ኣዝዮም በላሕቲ ቢዝነስ ክበሃል ከሎ ድማ ከም ዝበልሕ ነገር እዩ ናብ ፍረ ክቕየር ዝኽእል ብሓቂ ተስፋ እዩ ዝበካ ኣምላኽ ነቲ ሓሳባቶም መመላእታ ይሃቦም ለንቀነ ሓንቲ ቪድዮ ወፂኣ ኣብ ሶሻል ሚድያ ሪኢኹማ እንተለኹም እዚ ትሪእዎ ዘለኹም ንግደት ናይ ኣስመራ ሕዳር ፅዮን ወይ እውን እንዳ ሚካኤል ወይ ገለ ይኮነን ወይ ኣምና ኣረጋዊ ናይ ከረና ኣይኮነን እዚ ኣብ ኡጋንዳ ዝግበር ዘሎ እዩ መንሰይ ኣብ ቤተ ክርስቲያናት ብብዝሒ ክንርኢ ንቡር ነይሩ ኣዴታት በዚ ደረጃ ምርኣየ ግን ኣነ ተገሪመ እየ ዘለኹ እቶም ሰባት ሰብ ተሰዲድኹም ዘላ ኣብ ኡጋንዳ ይሰሚዐ ግን እዚ ሲ we really need to think about ብዛዕባ ኤርትራ ናይ ብሓቂ ዳግመ ግምት ፖሊስ ናይ መንግስቲ ኤርትራ ብዘይ ዋዕል ሕድር ኣብ ህዝቡ ዘተኮረ ነዚ ዋሕዚ ናይ ስደተኛታት ንምቁፅፃር ዋዕል ሕድር ዘይብሉ ፖሊስታት ከነጣታቱ ክንክእል ኣለና ሃገር ብዘይ ህዝባ ሃገር ኣይትኸውን እያ ትርጉም እውን የብላ ስለዚ ህዝቢ ኤርትራ እንተኾነ ዝብደገ ዘሎ ንኽምለስ ክሳብ ንሱ ዝኸውን ድማ እቲ ኣብ ዓዲ ዘሎ በስመ አብ ኢሉ ክነብረሉ ዝኽእል መክት ጥራይ ክንብሎ ዘይኮናስ ገለ ነገር ከነመቻችዓሉ ኣለና I really hope እዚ ሓሳባት እዚ ንሪኦ ዘለና ትርኢዮታት ንብዙሕ ሰብ ኣብ ትዊተር የርእያ እታ ቪድዮ ኣብቲ ኮሜንት ሰክሽን ዘሎ ልብኻ እዩ ዝትንክፈካ ፅሑፋት ስለዚ ብዝከኣለና ንልምን ኣለና this should be an emergency national emergency ክኸውን ይግባእ ክንዲዚ ዝኣክል ህዝቢ ኣብ ሓደ ሃገር ምኻ ኣብ ኣፍሪቃ እዩ እዚ ኣብ ኤሮጳ ኣይኮነን ከማን ኣብ ኣፍሪቃ ክንዲዚ ዝኣክል ሰብ ክስደት ተኽኢሉ ምኻብ ጎረቤትና ሃገር እውን ኣይኮነን ነዊሕ ርሕቀት ክንደይ ሃገራት ጥሒሱ እዩ ከይዱ ዘሎ ስለዚ መቸም ንኣነ እዚኣ እያ ትስማዓኒ ህዝብና ኣብ ዓድና ኮፍ ክብለሉ ዝኽእል ኩሉ ዝከኣለና ክንገብር ግዚኡ እዋኑ ኮይኑ ይስማዓኒ ዝገደፍና ገዲፍና እዚኣሲ ኩልና ደገ ዘለና እውን ሓላፍነት ኣለና ኣብዚ ኣነ አንደ ግዜ ነጊረ ደገ ዘለና ህዝቢ ሓላፍነት ኣለና ነዚ ነገር እዚ ንምዃን መንእሰይና ህዝብና ኣብ ዓዲ ኮፍ ክንብል ብዙሕ ሓላፍነት ኣለና ስለዚ ነፍሲ ወከፍ ሰብ ሓላፍነቱ ክፃወት መንግስቲ ኤርትራ እውን ኣካል ናቱ ኮይኑ ሓላፍነቱ ክፃወት ተስፋ ንገብር ናትኩም ርእቶ ብሃናፂ መንገዲ ግደፉ ኣባይ ዝፍለ ሓሳባት ከልወኩም ይኽእል እዩ ኣብ ተፈላለየ ኣርሲ ናትኩም ርእቶ ዝሰምዕ ደስ ብለኒ እዚ ድማ ዓብይ ኮንቨርሴሽን ጌርና መዕለቢ ክንገብረሉ ተስፋ ይገብር ናይ ሎማ ርሳብ ዝኹዴ ይቐኒየለይ